هو 15 دقائق حليفة لا حج كتانا بتحستي خيري اوكي امبار ازي كم ذك نبل كلنا ازي ورزي نعنا ازيو عبد الواد اللو عبد تراد اللو ابزي مأذان ناي كورونا فيروس بفلاي كا خمسترأي دبزح كاب حبرتسب ات ماينوريتي دبحال كم نحنا دحرا بايتا دلو قداماي كلايكا بعدما زدفع حضور حمام دلو قال دما بزح مقلع نابو دلو عينت سبي زياده قدامو كمز فاكسين متصيو كبحال كله قال خافتم ازيوم تطقمت كخونو دخولو وي عبي تراد هلو نحنا اينا سو نحنا ندحر كوينا بزعبو نفلطو دغبانا نجر بزحيو ندحر نعوقو على دما بالطعمي انتاي دبال نعنا نحبرتسبنا ندقنا رتعوي ወይ ከዓ ፍትሓዊ ድኾነ ውሳኔ ክንውስን ንኽእል ኢና ኣብ መሰረት ናይዚ ኣብ ስነ ፍልጠት ብምዃን ስነ ፍልጠት ከም መወከሲ ብምውሳድ እዚ ዝስራሕ ዘሎ እዚ RNA mRNA ቫክሲን ተባሂሉ ዝፍለጥ ወይ ከዓ mRNA 1273 ድበሃል እዩ نبدحر حجون دمت نزنا كورونا فيروس راح ديكونه نبدحر حجون دمت فاكسين سرح كبهال كله زي proof of principle تبهال حدا نجر مرتوع مزعربكا ندحر حجين ختصرحه منغرنا عدونا كنجر مالتي إذا بعينيتو قدام أيو حجين عداقة هم تقولوا إذا مز pressure تجبروه ويك accelerated نا emergency access تبهالو تجبر دلو سلا دخونه راح دعلم بري بزحات كم حجي خمس تفتينهم نعداقاتي قرب كوينم كمص ديك قالو ناي FDA approval شجر دغطمم وي ابت clinical trials ناي مچرشا كوبت خولو تبزح حساب تساتافين بتقابو زترقب غدات بزح سلازغونه كمص ايتخاله نيرو سلاز ازي ثلاثه نطبي نايزي انتايا بعينته فلي مخانو نمجمريا غزي لايسنس وهاو انت داك وهابو خوينو mRNA دبها እዚ ከዓ ንድሕር ሕጂ ድመጽእ ናይ ቫይረስ immunization ናይ ጂን ቴራፒ ድበሃል ከምዚኦም ዳኣመሰሉ ነገራት ሓንቲ መድሃኒት ትረአ ኣላ ናይ ጂን ቴራፒ ኣብ ካንሰር ገለ ካብ ኣብ ዕዳጋ ፍትፍቃት ተዋሂባ ዝጥቀሙላ ደለዉ እዚ ግን ዓብ ዓለም ፈፂሙ ዘይተዳህሰሰ ቴሪቶሪ እሞ ንዓና ዓብ ተስፋ ደለዎ ንሕብረተሰብ ንሰብሲ ዓብ ተስፋ ደለዎ ኣብ ዓውዲ ሳይንስን ጥዕናን ማለት እዩ እምበኣር بنانا immunity انترا جميرنا بزنانا ناي immune system انترا جميرنا ابنانا immunity قال كافتي نحنا كردانا مرحبا سب ايجيبت سويسرلاند سويس سويسرلاند نروي انكو عاد حن مصاخم كلاتكم اسرائيل بتاعم تصبق انكو عاد بدحن مصاخم بليز عبد الله خمو نتفلطوم سبات نتقربوم سبات حبراو رديد من تخلوكم ولا بتكست شير غبروا زانا يوتيوب لينك فالو مايكم ندحر كوينو بليز سبسكرايب غبروا ازيا علامه كم زكي الاتات ندامصانا نزتيليو مچم شدن صنيحلك مصنايو بليز بتقال متن 15 سب كم مقربكم دلو كهلو كخللوم this is extremely important دغون information قال دبهال دلو زرباتات كاب نباخنو نعنا ندقنا نحبرتسبنا كحجزنا دخل نجر انت تساتفنا يحيش يبلانه بولكاي سو كم زن ريد لنا مبعتاو دغونه نجر نحنا خردانا دغبو ات كومبلكسيتي ويك اسغا حندي اشغار مخانو نبزعبا زدلنا نقحت امعبايو ناي سب سرعه مكلخال 12 سرعات اللو كاب لزب جميركا كم حبت الندرن دلوم نجرات حبت الندرن مفتار نافت حبت الندرن دلو خا بزح فساسن انرجين ملاخ وي ساعات ملاخ كتاخوس دلوم وي كواغو دلوم وايوتات اكتيفيت وي كا متسا بلان مغبار وي كا وط انموصا نزتلخ وايوتات مقتال صلعت خمص كلو مقتال حساخو ديوم جرمታት ديم باكتيريا ديم ابدي بوتم تترخيبهم مقتال 12 ببينهم عينت سراح اللو سرعه مكلخال ني اكلاتنا سو زيوم 12 ببينهم عينت سراحات ني اكلاتنا كمز نريو دلنا كاب اسران حدن زتفالاليو عينت واهيتات بوهدت سرحلو سراحي سلازي 12 سراح ناي سرعه مكلخال ني اكلاتنا اسران حدن زتفالاليو عينت واهيتات
حبيرهم سرحلو كم حدا حبرة سب كوينهم تحدا نجاداي تحدا حرستاي تحدا نداقاي تحدا ميكانيك تحدا بايلوت تحدا جلا كوينهم بحبرة دنابرلو سرعة مكلخالنا أكلاتنا قاني كم أدماس غيركم حسبوا حدا بلانيت حدا أير حدا نفاس حدا جلا إسران حدا ببينهم وهيتات عسرت قلت إسرح برعمة توهاهيدهم يسرحوا نفس وكف وهي قاني نفسو دخاله نيجزار رأسو حلافنا ثالو مستمكم حلافنا دلوهم كاني እንዳተዋሃዱ እንዳተሰማምዑ ይሰርሑ ንበልና ኣብነት እዞም ሜሞሪ ቲ ሴልስ ዝበሃሉ ኮሚኒኬተርስ ወይ ከዓ ልዝብ ድገብሩ ማለት እዮም ኒውትራል ኪለር ሴልስ ዝበሃሉ ኮሚኒኬት ድገብሩ ወይ ድላዘብ እዮም ቀንዲ ስርሖም ከዓ ምቕታል እዩ ካልእ ከዓ ኒትሮፋይልስ ዝበሃሉ ከዓ ምቕታልን ኣክቲቬት ምግባርን እዩ ማይክሮፌጅስ ዝበሃሉ ከዓ ምቕታል ቅድም ሽዑ ኮሚኒኬት ምግባር ምእሳር ነቶም ሕማቃት ነገር ኣምፂኻ ንፍርዲ ምቕራብ ቶም ፈሪዶም ኣለልዮም እወ እዚ ሓደገኛ ኣይኮነን ኢሎም ውሳኔ ድውስኑ ካልኦት ዋህያታት ድማ ይመፅእ እሲኖፋይልስ ዝበሃሉ ኣለዉ ሓሳኹ ክመፁ ከለዉ ድቃለሱ ሕበጥን ነድርን እውን ድፈጥሩ ማለት እዩ ስለዚ ኩሎም ሎም ከምዚ ኢሎም ነንሕድሕዶም እንዳተዋሃሃድ እዮም ዝሰርሑ እመኑኒ ናህና ስርዓተ ምክልኻል ሓደ ካብቲ ኤክስትሪምሊ ኮምፕሌክስ ዝኾነ ክፋል ናይ ኣካላትና ክፋል ናይ ሂወትና ካብ ንተፈጥሮ ክነድንቀሉ ካብ ዘለና ነገራት ሓደ እዩ ከምዛ ድበልክዋ 12 ስራሓት 21 ዋህያታት ነፍሲ ወከፎም ብሕብረት ይሰርሑ እቲ ሶም ዝሰርሕዎ ኔትወርክ ከዓ ነዚ ይመስል እዚ ከምዚ ትሪእዎ ዘለኹም ንልዕሊ 70 ዓመት ነዛ ርዲት እዚኣ ንኽትብፅሕ ንልዕሊ 70 ዓመት ዝወሰደ ስነ ፍልጠታዊ ርዲኢት መፅናዕቲ ወፍሪ ምርምር ምውዳቕ ምትሳእ ሓደ ነገር ኣፕሮቫል ምምፃእ ሓደ መድሃኒት ክሰርሕ ሓደ መድሃኒት ዝፈጥሮ ጉዳያት ኣብ ግምት ብምእታው ንነዊሕ ግዜ ኣዝዩ ነዊሕ ዕምቆት ሰፊሕ ዝኾነ ርዲኢት ዘለዎም ክኢላታት ፕሮፌሰራት ዩኒቨርሲታት ሕብረት ዝሰርሕሉ ስራሕ እዩ ብዛዕባ ቫይረስ ሓደ ብውልቂ ቅድሚ ምዝራብና ብሓፈሽኡ ኣብ ብዛዕባ ማይክሮቢየም ተዛሪበን እየ ወይ ብቐዳማይ ምስ ደቀይ ኮይነ ንበረኻ ከድና ንሕና ናብ ዳይቨርሲቲ ናይ ማይክሮቢየም ዝበሃሉ እቶም 5 ህዋሳት ባክቴርያ ቫይረስ ሄሚሌትስ ወርምስ ፋንገስ ገለ ዝበሃሉ ብምሉኦም እዚኦም ምስኦም ብሲምባዮሲስ ሓቢርና ንነብር ወይ ከዓ ብሕብረት ኣብ ዙርያና ወላ ሓደ ጉድኣት ከይወረዱልና ካባና እንዳተጠቐሙ ንዓና ከዓ እንዳጠቐሙና ካብ ዝነብሩ ገለገለ ነገራት ተመላሊእና ብሰላም ክንነብረሉ ንኽእል ህመት ማለት እዩ እዚኣቶም እንተደኣ ኣብዚኣ ሓንቲ ጉድኣት እንተደኣ ኣጋጢማ ልክዕ ከምዛ ቀዲምና ዝረኣናያ እቶም ሓደ ዓይነት ስራሕ ዘለዎም ዋህያታት ተሓንቲ ክትጉዳእ ከላ ተሓንቲ ትመፅእ ልክዕ ከማ ከዓ እዚ ከም ዝትሪእዎ ዘለኹም ኔትወርክ ብጣዕሚ ኮምፕሌክስ ስለዝኾነ ብቐሊሉ ኣየናይ ሰሊ እንታይ ድገብር ዘሎ ምፍላጥ የሸግር ቲሰል ኣብ 7 በበይኑ ዓይነት ክፋል ናይ ኣካላትና ዝተፈላለየ ስራሕ ክህልዎም ትርኢ ኪለር ቲሰልስ ሜሞሪ ቲሰልስ virgin helper T cells, memory helper T cells, helper T cells. ኣብ ዝተፈላለየ ቦታ ዝተፈላለየ ስራሓት ኣለዎም ስለዚ ሓደ ቲሰል ምስ ተጎድአ ዝተፈላለየ ክፋል ናይ ኣካላትና ከዓ ምስኡ ይጉዳእ ማለት እዩ ስለዚ ዝተፈላለየ ዋህያታት ዝተፈላለየ ስራሕ ከም ዘለዎም እያ እታ መልእኽቲ ትመፅእ እቲ ከቢድ ዝገብሮ መድሃኒት ንምስራሕ እቲ መድሃኒት ዝተዋሃበ ስትራክቸር ኣክቲቪቲ ሪሌሽንሽፕ ዝበሃል ኣሎ ኤፊካሲ ዝበሃል ኣሎ ሓደ መድሃኒት ምስ ወሰድካዮ ነታ ዝደለኻዮ ነገር ጥራሕ ድያ ትገብር ወይ ንካልእ ነገር ከዓ ትጎዲ እያ እንድሕር ነቲ ትጎድኦ ዘላ ነገር ካብቲ ዝጠቕሞ ንላዕሊ ኮይኑ እቲ መድሃኒት ንዕዳጋ ክመፅእን ኣብ ውዕሎ ናይ መድሃኒት ተባሂሉ ክትጥቀመሉን ኣይትኽእልን ኢኻ እዚ ስለዝኾነ ኢኻ ንዓመታት ካብ 5 10 15 20 ዓመት ዝወስድ ሓደ መድሃኒት ኣብ ምስርሑ እሞ ብዛዕባ ቫክሲን እንድያ ርእስትና ሎሚ ኣለና ዶ እስኪ ንእሽተይ ቸክ ገብሬ just in case ብዛዕባ ቫክሲን እዩ ብዛዕባ ቫክሲን እያ ርእስትና ሎሚ ስለዚ ኣተኩረይ ዘድራኹማ ብጣዕሚ ኮምፕሌክስ ዝኾነት ናይ ኮሮና ቫይረስ እዛ ኣርእስቲ ቅድሚ ምምፃእና ናይ ስርዓተ ምክልኻል ናይ ኣካላትና እዚ ድመስል ኮምፕሌክሲቲ ኣለዎ እዚ ድመስል ኣዝዩ ሰፊሕ ዝኾነ ዓሚቕ መረዳእታ ደድልዮ ሃንዲ ፋይልካ ብቐሊሉ ክትገብሮ ዘይትኽእል ነገር ማለት እዩ ከምዚ እንተደኣ ኮይኑ ናይ ግድን ንሕና ንገብሮ ነበለ ነገር ከዓ ንድሕሪ ተመሊስና ሪትሮስፔክቲቭ ብዝበሃል መልክዑ ክንሪኦ ክንከል ኣለና እምበር ንኸይድ ንረኣዮ ብዛዕባ ቫክሲን ክንዛረብ እንድሕር ኮይና ቫክሲን ኣመፃፅኡ እንታይ እዩ እንታይ ከድሕንና ካብ ምንታይ ይድሕንና እንታይ ጉድኣት ከለዎ ኦኬ እቶም ሕጂ ትመፅእ ዘለኹም እንኳዕ ደሓን መፃኹም
انتينا خنبل صنحنا نوس وكف سب كأتو كله خمس كله نحمش عسرت دخون سبات كا كم وز حبريت عشرك جبرمو كل سب حبرت كتكم أما تشرش أنا حتى الملسنس لزهلو كالوت إلى تاس لدموتنا بليز encourage جبروم نتي تسافرت نغخون بفلاي كا بعد مدرخو قربانا نحرا لونا قينم أو تازنبر ولدنا تعنا زقول لهم سبات نحرا لو قينم إذا فاكسين زنعوب انتاي ملوقتو ህፃናት እንድሕር ኣለውና ኮይኖም ንዕኦም ብምንታይ ንክንጥቀመሎም ንኽእል ንኽንፈልጥ ኦኬ ሶ ቫክሲን ክንብል ከለና እዚ ኣመፃፅኡ ከም ዝትሪእዎ ዘለኹም ካብ 17 ክፍለ ዘመን ማለት ካብ 1700 ኣቢሉ ክሳብ ሕጂ ዘሎ ምዕባለታት እያ ተርእየና እዛ ሮድ ማፕ እዚኣ سبب ناي 10 عامات ناي 15 عامات ناي 4 عامات نا جبرنا انت دعمتيتنا يتم معبالاتات كنريو كلنا نزي يمثل اتم قدامت كبابي شحن شومن تميتن كبابي مالتها شحن شو عتميتن 96 دموت فاكسين تبعهم مستسرحوا باغلغلوتهم كازي عبت اراد تصاوتو اتم ناي سمول بوكس فاكسين دبحال مالتي انتاي كغبري كابزي انا دحال قرب نتوم ناي حكمنا دحر بايتا ديبلنا حبرتسب إذا فاكسين كندينا نفرحو طقمو خنتاي نسل نيرو كندينا أكل مليونات هيونات دقوزو في حمامات بفاكسين كم يقرم يمتع اليوم مرأيو مجنزابو أدلاي مسلني so let's go نغي نرأيو إذا مرأيو دسكة مجمر يعني كفلي مدهانيت كمهار كله بزعبا فاكسين أبز مهارو لزنوبركو جزي ولا كم زنت ورقة حسكاون بتعمل دسك فكا دفرها كعينة حمام أزي أنا وارد دخانة ما لا أنا واري أسكح كحيد دخانة عينة حمامي بقلة بهالتات رديتات مس جيجاناي إمنة رديتات التأساس روي يخون جن إذا أي فيروس حمامي إذا small pox vaccine مس متين إذا خمسة عينة حمام هذا أنا يكون عبيت سبات أزي تلابعي محرت ديبلو عينة فيروس ካብ ከምዚኦም ንክንድሕን እቲ ደዓበየ ብድሆ ናይዚ ቫክሲን ኣብ መፃፅኡ ገለ እውን ንሕና ክንግንዘቦ ዘለና ከምዚኦም ደኣመሰሉ ነገራት ካብ ዓበይቲ ኣዝዮም ጎዳእቲ ዝኾኑ ነገራት እውን ኣድሒንና ከም ሕብረተሰብ እዚ ናይ ስሞል ፖክስ ከምዚ ንሪኦ ዘለና ማለት እዩ ከምኡ ቀፂልና ድማኒ እዚ ናይ ቺክን ኮሎራ ዝበሃል ናይ ባክቴርያ ከም ዝትሪእዎ ዘለኹም መንፋሕትን መቕሰልትን ኣብ ጎሮሮ ድፈጥር ኣዝዩ ተላባዒ ዝኾነ እሱ ድማ ካብ መቸም ከም ንፈልጦ እቲ ናይ ኮሮና ቫይረስ ስፒል ኦቨር ካብ ድበሃል ነገር እቲ ገለገለ ንሰብ ንእንስሳ ደጥቅዕ ቅድም ኣብ እንስሳ ይረአ ይጋነን ሽዑኻ ናብ ሰባት የታይድ ከምኡ ንኸይከውን ተባሂሉ ካብ ዝግበር ዝነበረ ቫክሲን ካልኣይ ከዓ እዚ ናይ ቺክን ኮሎራ ድበሃል ነገር ማለት እዩ ከም ዝትሪእዎ ዘለኹም እዚ ከዓ ኣዝዩ ኣሰካሒ ሕማቕ ብጣዕሚ ዓብይ ዕንዋ ደውረደ ዓይነት ናይ ኮሎራ እዩ ከምኡ ቀፂልና መቸም እዚ ብፍላይ ከዓ ኣብ ግዜ ናፅነት ኣነ ኣብ ኤርትራ ክዝክሮ ከለኹ እዚ ምስ ናይ ሬቢስ ወይ ዕቡድ ከልቢ ገለ ንብሎ ንዕበድ ንከልቢ ደጥቅዕ እሱ እንተደኣ ነኺስካ ሕማቕ ኣማውታት መውት ዓይነት ሕማም ነዚ ደይረኣየ ወይ ደይፈልጦ ብዙሕ ሰብ ደሎ ይመስለንን ኣነ ክዝክሮ ገለ ድፈልጦም ሰባት እውን በዚ ዝተለኽፉ በቲ ግዜ ክትቀርቦም እውን ኣይትኽእልን ኢኻ ብጣዕሚ ገለ ብዛዕባ ቫይረስ ንመጀመርያ ግዜ ብዕምቀት ካብ ስጋዕ ክንደይ ሓደገኛ ምዃኑ ዝተረዳእኒ ማለት እዩ ግዜ ናፅነት ገለ ዝነበረሉ ማለት እዩ 1900 ገለኒ ኣብ ኤርትራ ኣነ ዝዝክሮ ቅድሚኡ ነዊሕ እዋን ፀኒሐ ይበሃል ከም ዝትሪእዎ ዘለኹም ዳርጋ 100 ዓመት ቅድሚ ፀኒሐ እዩ እዚ ሕማም እዚ ኣነ ክሪኦ ከለኹ ግን ኣብ 1990 ገለ መለኒ ትፈልጦ ብጣዕሚ ኣሰካሒ ኢኻ ኩላህና መቸም ዕቡድ ከልቢ ነኺስዎ ወይ ከልቢ እንድሕር ኣለካ ኮይኑ ክኽተብ ኣለዎ ከልብኻ ብፍላይ ደገ ወፅዩ ምስ ካልኦት ኣካልብ ዝፃወት እንድሕር ነይሩ ገለ ድበሃል ኣሎ ቁርብ ምስ ናህና ድሕረ ባይታ ምእንቲ ክነተኣሳስሮ ኦኬ ከምኡ እውን እዚ መቸም እዚ ነዚ ኣዝዩ ብጣዕሚ ሓያል ተላባዒ ድኾነ ብፍላይ ከዓ ሕጂ ዳርጋ ተጠፊኡ እኳ ተበልካ ከምዚ ዘለዎም ቦታ ቅድሚ ምጋሽካ ናይ ግድን ክትክተብ ደለካ ናይ ታይፎይድ ዝበሃል ሕማም ማለት እዩ እዚ ከዓ ንብዙሓት ህዋሳት ናይ ኣካላትካ ዓቢ ዕንዋ ከውርድ ድኽእል ብርቱዕ ረስኒ ብምፍጣር ዓቢ ዕንዋ ከውርድ ድኽእል ታይፎይድ ዝበሃል ሕማም ማለት እዩ ንዕኡ ድግበር ቫክሲን ከዓኒ ብርግፅ ካብ ኣብ ኣፍሪቃ ካብ ድረኣዩ ኣዝዮም ብዙሓት ሕማማት
عبي عنوا كاب دورو عينة حمامي كساب حجي قال بوتا انت دا كمزي دلوهم هاليم قدم مخاد كان يقدن فاكسين كتقبر لك نسخان بيت كان بمول تدقيش نفط بوتا مالتي كم اون كولورا كم زنفلطو ازي اسك حد قنه ወይ ከም በዓል ብላክ ደዝ ገለ ተባሂሎም ዝፍለጡ ወይ ከዓ ፀሊም ሞት ተባሂሎም ዝፍለጡ እዚኦም ቅድሚ 100 ዓመት እዚ ስፓኒሽ ፍሉ ተባሂሉ ዝፍለጥ ዝነበረ ዓይነት ከምዚኦም ናይ ፓንዳሚክ ከምዚ ተላባዕቲ ኣዝዮም ዕነውቲ ካብ ዝኾኑ ዓይነት ሕማማት ዓብ ዕንዋ ካብ ደውረዱ ኣብ ኣዝዮም ርኩባትን ምዕቡላትን ሃገራት ከይተረፈ ማለት እዩ So vaccine عبي ترى تساويت نخمزيهم دعم سول نجارات كنري ماشم جل سبات بسألك عم نفلطو حليفو دك ما مارتنا كي تعرفوا كم زي شجر زنبورهم ناي بوليو قدات زنبورهم بزح سن كلنا بسر بوليو دمتة كي رانا دعبنا دلنا بفلاي بقول عدمة كربونا نحرق لكم كونكم كبابي ناتيك اللي عدمة دلكم نحركونكم كم كسب سلاسة حمشتن كمزي أب تمرتهم دين ورا سب أينبرن أن بوليقا نفسه دخله عبء عنوا أوريدي ولا أبانا إذا أبانا ملت كمزري ورا لهم نوح وان كميناسي نلعلي 3-4 عمت أنيحيو كم فاكسين تبعيلو أب بفنشخان نقولعو بأفكار نتب قال ملنا توهبه 3-4 عمت أكل توهبو ولا بتجزيتون جنا تقليلو أيت أثنيرو BCG is an tuberculosis دوهاب vaccine on كمو كم زي تلا بعد دمسلو is an German measles ويكا measles نو لبحافة شوخا زي بتعمل تلا بعي حنتي outbreak مالت بملو حزب عالمي كتكت بفلاها بأوروبا حنتي عبكده كتمان حتى رأي outbreak تبعي لا تزرب أزي أسكح حسلا زنبرة بس ساعة زغاب بزحتن كعقا قابل اليوم عينة حمام منسلا دخانه So እዚኣቶም ገለ ካብቲ ፅግዕ ደይ ሓመመ እስኪ ፅግዕ ድሓመምኩም እንድሕር ኣለኹም ኣብዚ ኮመንት ፀሓፍ ላይ ፅግዕ ዝክርዎ ሰባት ኣለኹም ዲኹም ፅግዕ ሒዝኩም ዝፈልጥ ሰባት ኣሎ ዶ ኣይተዝሓሉኒ ሸር ግበርዎ ኮመንት ግበሩ ተሳተፉ እዚኣ ሓጋዚት ዝኾነት تحصلات نغبزة قتيلة نفط فاكسين ناخنكي دم بقطعوا دغنا حبريتا بزعب عزي يدليناي سو اتم تصقع حيزكم زفلت نقارو نسكياب كومنت صحافو لي اوكي تصقع اوكي عبيت مرتي كمزي غور اكسادكا خطويلو زي تخيل برتوع ناي غورورو محبات ندري دلو ነገራት ተማጋጢምኩም ድፈልጡ ድፈልጥ ኣብስ ኮመንት ያ ኦኬ ሶ ፅግዕ ዳርጋ ብዙሓት ድበዛሕና ሰባት ንፈልጦ ኢና ዋላ ብርቱዕ ኮይኑ ዘይሓዘና ብጣዕሚ ብዙሕ ሰብ በዚ እውን ተሸጊሩ ኣብ እዋኑ ሶ ከምኡ እውን ፅግዕ ማለት እዩ ንዑ ተባሂሉ ዝግበር ማምፒስ عينت حمامات ونالو so yeah نزيهم دعم مسألة كم زدراخمو زيجلا كم مذكري سجاب زجزينا دولو كم مذكري نحنا دينريو حجي خم بال ميزوس مامسن ريبيلا دبالو حمامات كابي كم دمتو دري عينت تايم مابي so من تكين وحنا نزيا كسبب زي أتاكل حبريتا بزعبا أما عبابلا ناي فاكسين كاكندي أزي غوداي حماق دغنا نجر كم زاد حننا نقر إلى نزيان سيا أمبار ناب كورونا فيروس نقيت من ناب كورونا فيروس مخادنا أبز ساعات بزوحي بحالالو بزوحي ورلو مدهانيت مجمريا بزعبا مدهانيت زنبر زرباتات نيرو دحري مدهانيت دما حج بزعبا فاكسين يزربالو So, okay. So, حجي بزعبا كورونا فيروس فوكسنا نايك حجي زنبره بروفايل retrospective
بزعبا فاكسين سقع خندي تقمن قدات النيرو أبدا حلف أوان بزعبا إيتيك سايكونا نزارب دلنا بزعبا أبت أوان تي زنبر أدلاي نوتو سقع خندي ناي كندي هيوت كم زل حنينا نزارب دلنا الزمر تعب مقبار بزعبا زي فاكسين كبار كلون عناخه انتهي يمثل يقريتا زيا سايلنت كجابرا لنيا بزي نوتيفيكيشن يمت أنس لزلو so كورونا فيروس كابتوم كالوت عينت فاكسين فلوي دغورو انتاي برغت بمولኦም تم كالوت فاكسين نبسو دخاله بتعم نوح دخونه غزيم دوستو እዚ كورونا فيروس دما حدا كابتوم بعينتهم بتعمي بزحد دخونه مچم كورونا فيروس كنبل كلنا از سارس مالتي كوفيد 19 حنت خافتم ناي سارس حنتي يا ግን ሽዱሽተ በበይኖም ዓይነት ዓሌታት ከም ዘለዎ ናቱ ብቁፅሮም እቶም ድበዝሑ ምዃኖም እቲ ምብዝሖም ድፈጥሮ ነገር ድማ እንታይ እዚኦም ናይ አርኤንኤ ቫይረስ ስለዝኾኑ አርኤንኤ ቫይረስ ብተፈጥሮም ከዓኒ አንስቴብል እዮም ዲኤንኤ እንተዳ ኮይኖም ካብ ናብኡ ብጣዕሚ ንውሕ ዝበለ ግዜ ክወስዱ ይኽእሉ እዮም ነቲ መቐይሮ ክገብሩ ወይ ከዓ ሚቲዌሽን ምንብሎ ብሳይንስ መልክዖም ክቕይሩ ግዜ ክወስዱ ይኽእሉ እዮም እዚኦም አርኤንኤ ቫይረስ ግን ቀልጢፎም እዮም መልክዖም ዝቕይሩ ምክንያቱ ስቴብል ስለ ዘይኮኑ ሓደ ስትሬን ስለ ዘለዎም እዚ ናይ ቀልጢፍካ ምቕያር ከዓኒ ነቲ ቫይረስ መልክዑ ብቐሊሉ ክትሃድኖ ከም ዘይትኽእል ይገብረካ ነቲ ቫይረስ ከዓ ብቐሊሉ ኣዳፕት ክገብር ወይ ከዓ ነቲ ቦታ ክላማመድ ኣብ ድሓን ዝኾነ ኩነታት ንክፀንሕ ይገብሮ ማለት እዩ ሶ እዚኣቶም ኣብ ግምት ብምእታው ኣብዚ ስጋብ ሕጂ ዝፀንሐ እዚ ቅድም ደዳለኽዎ ዴታ ስለ ዝኾነ ብዙሕ ምዕባለታት መፂኡ ኣሎ ክሳብ ሕጂ እዛ ናይ ቫክሲን ትብል ዘላ ንኣብነት ተቐይራ ኣላ ገለገለ ንኣብነት እዛ ሎሚ ንዛረበላ ርእስቲ እዛ ኣብዛ ዕለት እዚኣ ኣብ ኖቨምበር ፌዝ 3 በፂሕና ኣለና ግን ብመሰረቱ ሰለስተ መባእታውያን ዝኾኑ ነገራት እዮም ገይሮም ነዚ ክቆፃፀርዎ ፈቲኖም ነዚ ቫይረስ እቲ ቀዳማይ ሪፐርፐዝ ድራግስ ዝበሃሉ ኣለዉ እንታይ ማለት ምዃኖም ክነግረኩም እየ እቲ ካልኣይ አንቲቦዲስ ብምስራሕ ከመይ ጌርካ አንቲቦዲ ደማዕብሉ ነገራት ትገብር በዓል ሄርድ ኢሚኒቲ ዝበሃሉ ነገር ወይ ጂኤምፒ ዝበሃሉ ነገራት እቲ ሳልሳይ ከዓ ቫክሲኔሽን ዝበሃል ማለት እዩ በዚኦም ሰለስተ በበይኖም ዓይነት ጥርዝታት ምግባር ልክዕ ዓለምና ተናዊፃ ፀኒሓ ነዚ ነገር እዚ ናብ ምፍታሕ ነዊሕ ናይ ዝተፈላለዩ ዓውደ ጥዕና ማለት ክፍለ ምርምር ሳይንቲስት ዝሳተፍዎ ነገር እዩ ነይሩ እዚ እንታይ ማለት እዩ ከምዚ ንሪኦ ዘለና ሪፐርፐዝ ክበሃሉ ከለዉ ቅድሚ ሕጂ ንኢቦላ ድሓከሙ ዓይነት መድሃኒት ንኤችኣይቪ ድሓከሙ መድሃኒት ንመላርያ ወይ ከዓ ንዓሶ ድሓከሙ በዓል ክሎሮኪን ከምዚ ትራምፕ ድብሎ ዝነበረ ዝተፈላለዩ አንቲቫይረስ ድራግስ ዝነበሩ መዓት ወረ ሰሚዕና ኣለና ከምዚ መድሃኒት ክሰርሕ ጀሚሩ ከምዚ መድሃኒት ዝሰርሕ ኮምቢኔሽን ናይዝን ሓዊስካ ይሰርሕ እዩ ገለ ድበሃሉ ነገራት ማለት እዩ እዚኣቶም ስጋዕ ሕጂ ዕዉታት ኮይኖም ኣይተረኸቡን እታ ሪፐርፐዝ ትበሃል እታ ሪፐርፐዝ ትበሃል ዝነበረት ስጋዕ ሕጂ ኣይሰርሐትልናን ኣላ እታ ናይ ኤችኣይቪ ትበሃል ገሊኦም ገለ ተስፋ ዘለዎም ነገር ኣብ ገለ ኣጋጣሚታት ዝሰርሑ ግን ኮንሰንሰስ ስለ ዘይብሉ ሓባራዊ ርዲኢት ስለ ዘይተበፅሐ ንሳ እውን ኣብ ሓደ መርትዖ ይበፅሐትን በዓል ትራምፕ ንዝተፈላለየ ምክንያታት ዝተፈላለዩ ክኢላታት ትራምፕን ኣማኸርቱ እንድብልዎ ዝፈውሳዓሶ ዝነበረ መድሃኒት ከም ዝከላኸል ገለገለ ክኢላታት እውን መፅኦም መርትዖ ዘይብሉ ክትዕ የምፅኡ ነይሮም ንሱ ከዓ ከም ዝድራኽሞ ማኺኑ ማለት እዩ ምክንያቱ እዚ ኣብ ፓንዳሚክ ክበሃል ከሎ ናይ ሓንቲ ሃገር ናይ ሓንቲ ክፍለ ዓለም ሽግር ኣይኮነን ዓለም ለኻዊ ሽግር እዩ እቲ ሓደ ሃገር ዝሰማምዓሉ እቶም ካልኦት ከዓ ኣፕሩቭ ክገብርዎ ኣለዎም ወይ ከዓ ዲስቫሊዴት ክኸውን ማለት እዩ ይቕሬታ እፆታ ኣብዚኣ ኦኬ ጋሻይ ይመፅእ ስለ ዘሎ اوكي سو كم زين نريد لنا تا كاليتي تا بزيكا تا ريبربز دماني تا انتي بودي تبهال مالتي تا انتي بودي انتايم تقبرو انتي بودي كاب قدم حج سمعكم مم تكونوا كاب دحازو سب بلاد وي دم يلقسمو نت دم سودلوغوسو نايتي فيروس
أنتيجين سلزلوا نعوو ناب إنسساي وهاب نتا إنسسا زيادة كترابح أبقى نتي مسحازة كباب سب أب إنسسا بزح جزء أباناتو إيد زنجرات زيد مرمر دحار كابتا انشواخا كيركا عندنا انجينير تجبره مالتي نزي انجينير تجبر كاي نجر دحار كم بحدش نسبات كم من دجبر كاتهبهم so way كابسب توسدو way كاب انسسات توسدو way كاني نعود مسلك كاب لابوراتوري تصرحو دحار نعود مسرح قايو بوزح كم غير كام مسرحقا نتي كم مستلخه فسب كتبه تجمر مالتي اتا لومي نزارب الارستي بزعبا فاكسين كتكون فاكسين بفاكسينها زي ناي بروتين سبايك بروتين ويكا ميسنجر ار ان اي دبهال مالتي سو زي قداماي درانايو تمدهانيت انتاي تجبر نت فيروس زياده نخيرابح نت درابحلو داتولو ونابت وحيونا داتولو كفال لي دقارصو بزتفالالي حموشته ابتنتا نخياتو ميلا بمتقام يعصو مالتي كم تدبلنا يزخا كاب زتلخفه سبان صيخا انسسات هبو ويكا نت فيروس حجي جينيوم سيكونسينج سلدلنا بزعبا شدن كزاربناي نوعو تتكيمكا لك عقمتي فيروس دمسل انتيجين بوي انتي بودي اباكالاتنا بزح كهلونا خمزلو تقبرمو ايمينيت بو بيلنا نتري ويكا فاكسين تمص ات فاكسين مستوهبنا نوتن بي سيلز تي سيلز تبهالو دحر كنغروكمي زياده بريزنت تقبرمو توم سي سيلز كا بزح انتي بودي جنريت تقبرو نت فيروس يلليو ات فيروس كمص خلخا نعو يقتلو مالتي سو ازي سغا حجي تتصنحي حدش نجر نمنتاي كجبر زي تمرت زغم كقاطن كلس نمنتاينا نحنا اب repurposed drugs antibiotics vaccination إلنا كن موجود نحنا كم تدرانايو بتدلنا وي repurpose مكبار وي نخالق نجر نحجز دسرح بدهانيت كم بحدش ناب تجبار موعد حدا كافتي كتساغاغر دغبركا مدالوي دخونكا مالتي قرب كتساغاغر دحجزكا مالتي اتا انتي بودي دبلنايو كومونيت حالكي ناي غلبت من سلازفتر بزح سراح ون سلازلو عود كويني ترغبن مدهانيت نمسرح وي تي فاكسين نمسرح دما كم زتري ودلكم كم 10 تسقب 15 عامات يوسد مجمريا كتللي وقت كلالك انت فيروس ناتو بحري بمولو كتللي وقت كلالك صبو نجر نايزي سارس كوف 2 انتايو ناي كالو سارس ديتا اقولالو كاب دحال كتلنا نتي HGP دبال انتاي مالت مخانوت HGP ويكا هيمان جينيوم بروجكت انتاي كم زغبره صنيح لنا خنا عللينا قدمي جن نخالقوت ناي سارس قدم حجز نبورو كم ديتا تتقيمكا وكل دخنا حبريتا سلدصنحه نزا قداميت exploratory ويكا كفل مرمران هندسان بزعبا فيروس دغبر دبله كله ግዜ ንኸይወስድ ነዚ ቀልጢፉ ንክኸውን ካብ ዓመታት ድወስድ 3 ዓመት 5 ዓመት ካብ ድወስድ እዚ ኣብ ውሽጢ ሰሙን ኣብ ውሽጢ 3 ሰሙን ተነዊሑ ካብ 3 መዓልቲ ካብ 3 ሰሙን ደኣክል ሓበሬታ ክትረክብ ከም ትኽእል ነቲ ደለካ ደታ ከዓ ናብ ፕሪንሲፕል ትበሃል ዲቨሎፕ ወይ ካብ ፕሩፍ ኦፍ ፕሪንሲፕል ኣጥሪኻ ናብ ፕሪክሊኒካል ነቲ ደለካ ሓበሬታ ቀጥታ ናብ እንስሳታት ክትፍትኖ ትጅምር ማለት እዩ እንተ ዳ ኣብ እንስሳታት ዝኾነ ውፅኢት ሪኢኻሉ ነዚ ናይ ኢንቨስቲጌሽናል ኒው ድራግ ድበሃል ደረጃ ሓሊፉ ናብ ሰብ ክትፍትኖ ትጅምር ቀዳማይ መድረኽ ብጣዕሚ ውሕዳት ዝኾኑ ሰባት ትፍትኖ ኣብቶም ውሕዳት ዝኾኑ ሰባት ትፍትኖሉ ምክንያት ከዓ ገና ድኾነ ኣብ ውሽጢ ሰብ ምስኣተዎ እንታይ ዓይነት ጉድኣት ይፈጥር ስለ ዘይትፈልጦ ውሕዳት እንተ ደኣ ኮይኖም ንክትቆፃፀሮ ቀሊል እዩ ብመንፅርካ ትዕዝብትኻ ኣብ ውሕዳት ሰባት ንዝተወሰነ ግዜ ክትከታተሎም ትኽእል ኢኻ ኣብኦም ከምቲ ዝድለየ ስታንዳርድስ ኣሎ ማለት እዩ ክንደይ ደኣክል ጎዳኢ ሳይድ ኢፌክት ወይ ከዓ ወገናዊ ጉድኣት ድበሃል ከርእየና ኣለዎ ንዑ ንክንርኢ ክንደይ ደኣክል ጥቕሚ ኣለዎ ተዓዚብና ከዓ ናብ ካልኣይ ወይ ከዓ ፌዝ 2 ክሊኒካል ትራያልስ ንምፅኦ ማለት እዩ ኣብዚ ካልኣይ ከዓ ካብቶም ቅድሚ ሕጂ ዝነበሩ ብዓፀፌታ 3-4 ዕፅፊ ዝኾኑ ቁፅሪ ጌርካ ትገብሮ ኣብቲ ሳልሳይ እቲ በዝሒ ቁፅሪ ሰብ ትኽእሎ ዓቕሚ ሰብ ቮለንቲር ገይሩ ድዩ ወላ ሪክሩት ጌርካ ዲኻ ካልእ መድሃኒት ከፊልካ ወላ ተምፅኦም ኢኻ ከምኡ ብድሆታት ዘለዎም ንኣብነት ናይ ኮለስትሮል ሽግር ዘለዎም ሓደ መድሃኒት ብዛዕባ ኮለስትሮል ተተሰሪሑ ንዕኡ ንምፍታን ተባሂሉ ቮለንቲርስ ኮለስትሮል ዘለዎም ሰባት ኣብ ርእሲ ከፊልካ ገሊኦም ከዓ ተሓወኹ ፅቡቕ ገለ ሰብ ከዓ ሂወቶም ከይተረፈ ድሕሪ ሞተይ ንስጋይ ኣብ ላቦራቶሪ ንተምሃሮ መምሃሪ ክኸውን
نفسي تبحوا إلهم دوفي سبات الله سجع كم ونساينس من الدلو كم ولا تدي تخده بهوت كله أنا نزمل هنيز كفتنا يخلي عبزار الأخوات خف يلا عدل كري إلهم فتنوا له أبزمس بس خاشعو biologic license in approval تبل مالتي زم كلهم جرم فتينكا حجنا كورونا فيروس 264 patient سياق بتصح دلك أتي دتلخفو زيهم سبات زيهم أكنديد أقول سبات يوم تلقي فيهم يخطري نبقى ممكن كيد نقص لينا so كم زن ريد لنا كابزي سجع عبزي طرح الزغنة تات زي كابزي سجع عبزي دلو جزية طرح 10 عمد كوسد خليو أبزي مسبت أحقا كتيلو دمت شدش شوقات دخونو حبريتات الله إزي مستتقمكا نخنديد أكل جزيد كلا خللكا إزي مستتقمكا نيناي عليت نيناي دحربايتا نيناي بلاد تايب نيناي كوميونيتي نيناي كل عدمة نيناي كال حضور حمام دلو كوموربيديتي دبهالو شدش شوقات دخونو بينهم أبيتي كال نفس الخ على بروجكت خاتوفر مغنياتو إزغ سرح خلو خصنع خلو نبمول أم دتقاللون أيكون نمنتاي كتيلا غريكم يزناي حجن زارو ولا أرستي أمنتاي مسرت تغييري تسريح دلو دحرزي اب امريكا FDA دبهال اب عاد انجلسكا MHRC medicines human medicine and drug authorization قال دبهال approve يقبروا انت دا دخون كوين مالتي انت دا يكون كوينو اذن انسان معلنا كم بحد يقبروا يبهالو دحر كم بحد يشتملسكا غاشعو نابتي ناب clinical trials ران تقبر maybe حج قرب أفلت أصله دلوا بس جزيزي نتم دلوا side effect بتنقع أصلت مرسوم تي enclosure ويكا exclusion دبهالو نجارات تنكيكا تصرحوا أنت دا كم بحدش مسترح خايو نتي دفكد أكل دعجب كوينة الداتا شو كم بحدش يحلف مالتي كابو مسحلفه كم بحدش دماشعو manufacturing كم بحدش scale up مقبار ويكا دلا على درجة بزحي نخندي سوي ده دلو شو عاد بليون حزب على ماله نسوم كأخسر هو دخوله مليوناتي مليونات بليونات درهم نجار يوم بتعمل بزح قصر يزاد لي سلذا حنت تكالي حجي زا بايونتك تبهال لا جيرمن تكالي مس فايزر خوينا مصيت بالدلا جن اذن بمول اندلوا قصيل غريكم يخندي اخلا لو ادوفرا كوفرا خلالون نو سوكفن ببعقمن كبركتاك خلالون تديل تقرب ولا مصيس داب 2021 دودا نبمول ات برودكشن كفطرو كبصحو ايكلانين سو نريد ومنتاي داخ غبريكال كم زدبلنا يو زي كساب حجرينا يدلنا انتاي يمثل traditional دخانه ويكا contemporary هذا drag نخسر تقبر نجار مالتي انت دا EAU ويكا emergency use authorization تفتيرجن جل كفالات نايت سرح overlap كجبر ويك الدرارة بيخيل كم زن ريال لنا حجي نابنت بزعبازنا كورونا فيروس ويكا ناي سارس كوف تندحر كنزارب كوينا إذا حبريت هذه دا أكل data اللي خاب كم حجي دقاتنا أبرسيخا إذا أنت ويدبلكم HGP دبال ويكا هيموجينيوم project دبال ناي sequencing وكل حبريت اللو أبرسي خا is a clinical trial أنا personally volunteer مقبر كوجن هذا أي حتتون أنا university هذا أكل سبات recruit جرو له مثلني إت clinical trial كجبر كله science مسرد جرام سلو تجبرو بزح مرتعات سلو زلوا بزح سب recruit مقبر أي شيء جرني معرة زك قدامين كلا أين سالسين clinical trial phase 1 phase 2 phase 3 نتبس حقله السوم تزاتهم مستم دفقدو أكلات يجمرو مالتي دفقدو أكلات ندار أيوه خلو تسفاد لو نجار انت داقين كاتسيلهم سعيبهم دمتسو data ناي clinical trials safety proof of principle قال دبالو استفعل عليه data ويكا pharmaceutical research and manufacturing documentation سقعد سرح زي FHRMA زدبل مالتي الت documentation فقط سقعد ركب جزء سقعد ركب كي تتصبيو بمغنيات emergency كم زنقول لنا pandemic نزي approve كجبروا يصنع مالتي بالخاني rapid manufacturing ببزح يقصر يحجزه مالتي so دحر بايتو نزي مثل أبز ساعات 107 دخونو عبيت ريسيرش بروجكتس نحنا يونيفرسيتي دلو اب استفال على بعض كامبريدج اوكسفورد كينجز استفال على يونيفرسيتات ناي الانجليز عبيت ناي ريسيرش بارك دلو اب جيرمان كومو اب سكاندينيفيان دلو كومو اب امريكا دلو استراليا دلو اب ايشيا دلو بحبرت نتدلو محابرتها كمزي ناي نيتو مسائل كم كنو قلو دتقوم له حبريتا بتعمل كل طف دقونه حبريتا عند تلاوت يوم دغور دلو
ኣብ ሰዓት እዚ ከም ትድበልኩም ናይ ብዙሓት ክኢላታት ውፅኢት ኢና ንደልደልና ሓንቲ ውፅኢት ደይኮነስ ናይ ብዙሓት ክኢላታት ነዚ ከም መሰነይታ ብምግባር ፕሪክሊኒካል ዝበሃል እዚ ኣብ ሰብ ደይ ተፈተኑ ኣብ እንስሳታት ጥራይ ደለዎ ማለት እዩ ከባቢ 155 ኣለዉ ኣብቲ ፓይፕላይን ገና ዝቕፅሉ ደለዉ ድኾነ ምዕባለታት ናብ ሰብ ደይ ተሰጋገሩ ማለት እዩ ናብ ሰብ ተሰጋጊሮም ኣብ ፈተነ ደለዉ ኣብ ቀዳማይ እግሪ ናይ ፈተነ ኣብ ውሕዳት ሰባት ሴፍቲ ትራያልስ ዝግበረሎም ደለዉ ከባቢ 4 ድኾኑ ኣለዉ ኣብ ካልኣይ ድማኒ 18 ድኾኑ ኣለዉ ኣብ ሳልሳይ ፌዝ በፂሖም ዝበሃል ድማኒ 11 ኣለዉ ካብዘን 11 ሕጂ ቀዲማ ወፅያ ደላ ሓንቲ እዛ ምስ ብፓርትነርሽፕ ወይ ከዓ ብውህደት ናይ ክልተ ትካላት ናይ ፋይዝን ናይ ባዮንቴክ ዝበሃል ናይ ጀርመን ትካል እዩ እዚኣቶም 9 ካብ 100 ካብዚኦም ቁርብ ዴታ ኣለኒ ቀፂለ ክሪአኩም እየ 9 ካብ 100 ካብዞም ነቲ መድሃኒት ዝተዋህቡ ከባቢ 4,000 ዝኾኑ ሰባት ነይሮሞ ስለዚ ኣብ ክልተ ይማቕልዎም ንዕኦም እቲኦም اوكي سو 43 ገለ መለ ዝኾኑ ተሳተፍቲ ነይሮሞም ነዚኣቶም ኣብ ክልተ ግሩፕ እዮም ድመቕልዎም ግሩፕ A ትሪትመንት ወይ መድሃኒት ድወሃቡ ግሩፕ B ኻ ፕላሲቦ ድወሃሉ ኩሎም ብምልኦም እዮም ድውግኡ ግን እቶም ፍርቆም እዚኦም ከዓ ይፈልጥዎም እዮም ዳብል ብላይንድድ ራንደማይዝድ ማለት እዚ እቶም ፍርቆም ድውግኡ ደለዉ ትድውግእዎ መድሃኒት ኣይኮነን ولا حدا ነገር መድሃኒት የብሉን እቶም ፍርቆም ድውግኡ ደለዉ ድማ እቲ መድሃኒት ደለዎ ማለት እዩ እዚኦም ከዓ ልክዕ ናብቲ ደሎ ሕብረተሰብ ይስደዱ ማለት እዩ ምስ ተሰደዱ ካብቶም ዝተወግኡ 900 ኣይተለኸፉን ኦኬ ካብቶም ዝተወግኡ 900 ኣይተለኸፉን ስለዚ እዚ 900 ናይ ምክልኻል ዓቕሚ ኣለዎ ምስቲኦም ክተወዳድሮ ከለኻ ማለት እዩ እቲኦም መድሃኒት ዝተወግኡ 900 ኣይተተሓዙን በዚ ቫይረስ እቶም መድሃኒት እቶም ዝተወግኡ ግን መድሃኒት ደይብሉ ዝተወግኡ ግን ብምልኦም ተታሒዞም ማለት እዩ እዚ ክሊኒካል ትራያል እዚ ገና ፒር ሪቪው ኣይኮነን ማለት እዚ ፀብፃብ መፅኡ ዘሎ ናይቲ ካምፓኒ ክኢላታት ዶክተራት ብፓርትነርሽፕ ነቶም ድወግኡ ነቶም ደፅንዑ ነቶም ዝኽተልዎም ሰባት ድህብዎ ሓበሬታ እዩ ንበይኑ እዚ ግን እኹል ኣይኮነን መዓት ቀፂሉ ድመፅእ ናይ ሴፍቲ ክሊኒካል ሪፖርት ዝበሃል ፅሑፋት ክመፅእ ኣለዎ ብሕጂ እዚ እንተደኣ ክቕፅል ኮይኑ ስለዚ ሓንቲ ካብቶም ኣዝዮም ብዙሓት ዝኾኑ ሄርድልስ ወይ ከዓ መሰናኽል ኢና ሓሊፍና ደለና ነዚኣ ክንገብር ከለና so ሽደን ኣሎ ምሳይ ንእሽተይ ክንዕለል ኢና ምሽደን ቅድሚኡ ግን ነዚኣ ኣብ ሓንቲ መድረኽ ከብፅሓ so اوكي ከምዚኣ ተበፂሓ ኣላ ወረና ካብዚኣ ክትቅፅል ስጋ ሕጂ ክዛረቡ ዝፀናሕኹ ድሕረ ባይታ ናይዚ ቫይረስ እንታይ ይመስል ናበይ ገፅና ኢና ንኸይድ ዘለና እዚኣ ስጋዕ እዚ መባእታዊ ድኾነ ንቕሓት ብዛዕባ ዝደልየና መሰረት ክፈጥር ፀኒሐ ካብዚ ብምቕፃል እተን ናብዚ ዓውዲ እዚ ዝሰርሓ ኣለዋ ነጥፋ ደለዋ እታ ቀዳመይቲ ፋይዘር እያ ሽዑ ኣስትራዘኒካ ድበሃል ኣሎ ሽዑ ሜሪክ ድበሃል ኣሎ ሽዑ ጆንሰን ጆንስ ድበሃል ኣለዉ ድሓርካ ማርኮ ገለመለ ድበሃል ከዓ ናይ ኣሜሪካ ኣሎ እዚ ሜሰንጀር አርኤንኤ ትሰርሕ ማለት እዩ እሳ ፅቡቅ ትመርሕ ነይራ ግን አይ ዶንት ኖ ፎር ሳም ሪዝን ተሪፋ ማለት እዩ ሶ እንታይ ትግበር ደሎ ቫይረስ ኣብ ድኸድ ናይ ክፋል ናይ ኣካላትና ኣሎ ብደይ ቫይረስ ኣይንነብርን ኢና ኣብ ነፍሲ ወከፍ ዋስና ኣካላትና ከባቢ 5 ሚእታዊት ናህና ዲኤንኤ ንሶም ይሰርሑ ኦኬ 91 ሚእታዊት ብባክቴርያ እዩ ትስራሕ 5 ሚእታዊት ብቫይረስ እዩ ትስራሕ ተረፈ 3-4 ሚእታዊት ከዓኒ ብካልእ ማይክሮቢየም እዮም ዝስርሑ ስለዚ ኩሉ ግዜ ምሳና ኣለዉ ቅድሚ ሕጂ ብዛዕባ ቫክሲን ክንዛረብ ከለና ዝተፈላለዩ ዓይነት ሞዴልስ እዮም ነይሮም ገሊኦም ናይ አርኤንኤ ኤክስትራክት እዛ ንሕጂ ንዛረበላ ማለት እዩ ካልኦት ድማኒ እቲ ላይቭ አቹኑዌትድ ዝበሃል ወይ ከዓ ኢንኣክቲቭ ዝበሃል ክልቲኦም እዚኦም ካብ ሓደ ምንጪ ዝወፁ ክኾኑ ይኽእሉ እዮም እዚ ዝተዳኸመ ማለት እዩ ሂወት ዘለዎ ዝተዳኸመ ማለት እዩ እዚ ከዓ ፈፂሙ ክለኽፈካ ደይክእል ማለት እዩ እዚ ክለኽፈካ ይኽእል እዩ ግን ድኹም እዩ ትጎኑ ወፂ ኣሎ እዚ ግን ድመተ ማለት እዩ ሂወት የብሉን ክልቲኦም እዚኦም ካብ ሂወት ዘለዎ ነገር እዮም ዝመፁ ካልእ ድማ ሳብ ዩኒትስ ዝበሃሉ ካብኦም እቶም ፕሮቲን ኣለሊኻ ንዕኦም ኢንጀክት ብምግባር ማለት ትገብሮ ዓይነት ሜላ ማለት እዩ ሳልሳይ ከዓኒ እዚ ቫይራል ቪክተር ንበዓል እንታይ ዝበሃል ኢቦላ ንምሕካም ብተጠቐምሉ ማለት እዩ እቲ ደይጓዳእ ጥርዙ ጥራሕ ካብቲ ዘሎ ሂወት ናይቲ ቫይረስ ኣምፂኻ ኢንጀክት ትገብሮሞኒ እሱ ሚሚክ ይገብሮ ነቲ ሲስተም
So نحجي نزاناي spike protein ندا حجي تزارب دلا زامت دلا نزاناي Pfizer ناي spike protein قدمين عا مقصالي جن أنا مس شدن كفالتكم شدن عوي if you don't mind do you have your camera working and I'd love to oh he's disconnected. Oh, he's back. He's gone. He's back. اوكي كم ياللهم كلاتكم بجاهم ريتكم تصحف لي انا اندحر تدزارب دلو فرن لو ነገር من انت كخون كلنا من انت كردانا اندحر نسكم ديت تقوم هاليهم ترجم ስለዚ ይብሉ አመንጎ ምቁራጽ ዘድልዮ ተኮይኑ አቋርጽኒ ሕተተሊኩም ሕተቱ ንሎሚ በሃንደ በተዓደምክዎ ብጣዕሚ ካብ ደንቆም ናይ ቀረባ يعرفتي fellow scientist مشدن نشتي كنا على لينا thank you بتاعك يا مسكين مرحبا شدن حاوي قاعد حنا نتاغا thank you so much Lina Hawi thank you and by the way رهويت كأسلا زلا she's very happy لينا مهلاو بتعمي أتحقيسة كابين هاي جن أنا إذا زارب this is her field لهم معلتي I'm sure she will be more than happy كلا يجزي نسخاهم كلامه هذا بلتي أجينا غراندي دلو أنا إذا زارب لهم معلتي لي okay thank you رهويت سلاج فقط كلنا well she's happy thank you بعد بتعمي إذا مسكنك and it's good today قربتي تدرنا وجيت أني حاجن أبتا كيت ودت كلا تهوي I'm very happy it is فلتو خكافل زي فلتوها تمهير خيد I'm going to try to connect camera أنت خيله أنت زي كونجن yeah no worries go for it okay كان علقن خلينا نصع connect جورا of course let's go بدغونه إذا لو ما أنتي بزعبا كريسبر لأني نقحت قاعد بحكم بالوعيلة إذا gene sequencing بفلايكا إذا human genome projects قاعد ندي impact كم زلوا أب معبالنا إذا vaccine إذا حدا كافتي دقاقي مدمت أن حتى acceleration كم كيلا مدهانيت أنا بدهو دغونني إتي فتنة يو سقع كندزد أكل فتنة أب حدا معبال انتاي نيرو يدبل جن دبت أحوان على إتس قال خاب تسقى مساقنا على الكلنا بزح جزيت جابرو تي جين إديتين جين سيكونسين قال أيموني بزعبو كسم عدس مبلني مغنياتو معت wisdom معت personal experience لزلكا أنا تيوم تعذبتين رقتني بزعبو دلنا نقحت كن عدي كم ندلي. Yeah, so to make it simple أغلى بالناخ نردوتي anyway زبزح سرحي ويدما درجة 9% ناي سرحي انتايو ناتي نايود سب زلو جين edit مقبار انتاي مالتيو قد محجز نبرنا سرح ويدماتي جينوم وايد بروجكت نبر انتاي نيرو ناتي نايود سب جين سيكونس مقبار مجمريا مفلاطو أقمامطهم كميو زخونه جين 4 مسارع زلو توم ATGC زبهالو مالتيو بزوم 4 ግን تي مستنكر ناي فطرتنا بزوم 4 درجه 3 بليون زاخلو جينوم سيكونس አለን حجت مجمريا زنبره سرح درجه 13 ዓመት ዝወሰደ مالتيو بتي انفليشن اب ግምት እንተቲ خايخا درجه 8 بليون ገንዘብ ይحاتيتو أبوها درجة أمريكا، إنجليز، جيرمان، جابان، تشاينا and فرانس تحويسنو عبي بروجكت نيرو. سو تمجمر يزنا برك فالناتو نتايو سيكونس مقبارو نتي مسارع كمي محون مفلاتو. سو ني حدث جين وسيدوم سيكونس كبرو أي كون مهنا تدخلنا ببيننا عينا. قنتا جيروم group of people وسيدوم sequence كيروم and then alignment كيروم and then the common sequence كابزيوم زلوت وسيدو it means ناي ود سبت general كل وزخ مسارع ناي جين ازيو تبعي so تمجمر از نبرن نسي بدحريو ግን ምስ ፈለጥካዮ
እንታይ ክትገብር ትኽእል ሶ ሕማም ከስዕቡ ዝኽእሉ ሚውቴሽንስ ወይ ድማ ለውጢ ክፍለጡ ተኻኢሉ ንኣብነት ኣኔምያ ዘስዕብ ኣይናይ ሚውቴሽን እዩ ክፍለጥ ተኻኢሉ ዝበዝሕ ድማ ካንሰር ዘስዕብ መጀመርያ ካንሰር ክንሪኦም ከለና እንታይ ነይሩ ብዙሕ ግምት እዩ ዝወሃቦ ነይሩ sometimes ምስ መርገም ዝተሓሓዝ እዮም ዝብሎ ነይሮም ግን ሳይንስ እውን እኹል ዝኾነ መረዳእታ ኣብ ካንሰር ኣይነበሮም ገለገለ ምስ ፎልዲንግ ናይ ፕሮቲንስ እዩ ዝብሎ ነይሩ እቶም ገለገለ ፕሮቲንስ ኣቃውሞኦም ክልውጡ እንከለዉ እዩ ንምንታይ ናብ ከምኡ መፁ ግን ኣይፍለጥን እዩ ነይሩ ድሓር ምስቲ ሆል ጂኖም ሲኮንስ ምስ መፀ ግን ኩሉ ሲኮንስ ምስ ኮነ ግን መሰ ዝተባሃሉሉ እቶም ካንሰር ዘስዕቡ ሰባት ወይ ድማ ካንሰር ዝስከሙ ሰባት እቲ ስፔሲፊክ ፕሮቲን ናቶም ነቲ ፕሮቲን ሪኢኻ ከዓ ናቶም ጂን ምስ ረኣይዎ ካብቶም ካንሰር ዘይስከሙ ሰባት ገለገለ ሚውቴሽንስ ክርከብ ተጀሚሩ እንዚኦም ከዓ እንታይ ክንብሎም ጀሚርና ሪስክ ፋክተርስ ኦር ዲዚዝ ኮዚንግ ሚውቴሽንስ ተባሂሎም ማለት እዩ ሶ ብድሕሪኡ ዝመፀ ኦኬ ፈሊጥናዮ እዚኦም ዲዚዝ ኮዚንግ ሚውቴሽንስ ከዓ ተፈሊጦም ሶ ዋት ዱ ዊ ዱ እንታይ ንገብር that's when my job comes እንታይ ንሕና ንገብር ነዞም disease causing mutations correct ንገብሮም which editing ሱ ማለት እዩ ነቶም mutations ኣብቲ ውሽጢ ኒክለስ ዝኣቱ machinery biological machinery ሰሪሕና ናብቲ non disease causing mutations ንቕይሮም እሞ and then ነስተብህለሎም እንታይ ዓይነት process እዮም affect ዝገብሩ mutated ምስ ኮኑ ካንሰር ከም ዘስዕቡ ንፈልጥ ኢና ነቲ mutation ንድሕሪት ምስ መለስናዮ ግን ኣየናይ ዓይነት pathways እዮም relieve ዝገብሩ ወይ ድማ ዝገድፉ so if we can understand ናይ pathways እዮም relieve ዝገብሩ then we can create a drug for that so and cancer ጥራይ ኣይኮኑ ዘስዕቡ ከዓ motor neuron disease ዘስዕቡ neurodegeneration ዘስዕቡ ከም በዓል Alzheimer's Parkinson's and SMN ገለ ዝበሃሉ ሕማማት ድማ ALS ገለ የስዕቡ እዮም so ነዚኦም ከዓ ክንሪኦም ጀሚርና ኣየናይ genomic mutation ወይ ድማ ኣየናይ ምቅያር ናይዞም ጂን እዩ ኣየናይ ሕማም ከስዕብ ዝኽእል ክንፈልጥ ጀሚርና እንደናትና ስራሕ ከዓ እንታይ ንዑ ነቶም ዝረኸብናዮም mutations sometimes ገለገለ mutations እንታይ ንብሎም silent mutations ንብሎም ወላ ሓን ነገር ኣይልውጡን እዮም ዋላ ተመሳርዕ ተለዊጡ ከሎ እቲ ፕሮቲን ግን ኣይልወጥን so እዚኦም disease causing mutations ኣይኮኑን ገለገለ mutations ግን ዋላ እውን ብዙሕ ኢፌክት ክህልዎም ኣይክእልን እዩ ኢልና ተፀቢናዮም ዝነበርና gene editing ጌርና ኣብ ካልእ ዓይነት background ወይ ድማ ካልእ ዓይነት ኦርጋኒዝም ምሰእተናዮም then ንዑ ልክዕ ነቲ ኣብ ሰብ ዝመፅእ ሕማማት ዝመስል ምልክታት ክገብሩ ከም ዝኽእሉ ተፈሊጡ እዚ እዩ ከዓ እቲ ዝዓበየ ብልጫ ናይ gene editing ማለት እዩ so እቶም specific mutations ኣብ ንሕና stem cells ንጥቀም and sometimes ኣብቲ ናህና ዲፓርትመንት ከዓ rodent studies ዝገብሩ ኣለዉ ኣብ ከም በዓል ኣናፁ ገለመለ ናብኦም ከዓ ሼር ንገብሩ ኢና and then they do the same ኣነ stem cells እየ ዝገብር stem cells ከዓ ናብቲ መባእታዊ ዋህዮ ማለት እዩ ንመልሶም ወዲ ሰብ ኣብ ከብዲ ድዩ ከሎ ቅድሚ ናብ ሙሉእ ሰብ ምልዋጡ ናቶም stem cells ዝመስል ባህርያት ዘለዎም ዋህያታት እዮም ዘለዉ then ገሊኦም ክፋል ሓንጎል ይኾኑ ገሊኦም ልቢ ይኾኑ ገሊኦም ሳምቡእ ይኾኑ ገሊኦም ግን ክጅመር ከሎ ሓደ ዋህዮ እዩ ዝጅምር stem cells ከዓ ናቱ reflection እዮም ልክዕ ሓደ ናብ ከምኡ ዓይነት ክኸውን ዝኽእል እዩ so ነዞም stem cells እቲ mutation እቲ ንደልዮም mutation ነእትወሎም ወይ ድማ edit ንገብሮ and then we make them because neuroscience ስለዘፅንዕ ናብ ናይ ሓንጎል cells ንልውጦም ማለት እዩ ከም specific neurons ማለት እዩ ወይ ድማ motor neurons ንገብሮም ወይ cortical neurons and then we try to see እንታይ effect ኣለዎ ኣብቲ molecular level ወሪድና ንሪኦ ማለት እዩ እቲ ዝዓበየት effect ናይ ዝግን ካብያ መፅያ እንተኢልና እታ መጀመርያ ዝተገብረት sequencing እያ because we know whole genome sequencing ተናይ ወዲ ሰብ sequence እንታይ ምዃኑ ስለዝፈለጥናዮ and now we can work on it ካብኡ ፍልይ ዝበለ ነገር ክርከብ ከሎ we can work on it ነዚ ይመስል ማለት እዩ interesting so መቸም እዚ ሓደ ካብቶም ብዓበይ achievements ዝበሃሉ ድኸበረ ፕሮጀክት ኣብ research science ከም ምዃኑ መጠን ብድሕር ሕጂ እንድመፅእ one of the benchmarks ንድሕር ሕጂ ብዛዕባ መድሃኒት ክንዛረብ ከለና personalized medicine ክንዛረብ ከለና
جين سيكونسين جين ثيرابي قال دا مسؤول نجارات كنزت غلناس حدا كافت مقيرو اب ساينس دبهال انت هرتبصيحو از جين سيكونسين كم سي سكرين شير يقبر له تايم لاين ناي جين سيكونسين امو حجي ناي كل سب قانقا خنزاربينا كاب ساينس تسيلنا ناي كل سب قانقا خنزاربينا إذن እንታይ ተራ ኣለዎ ኣብዚ ምዕባል ናይ ኮሮና ቫይረስ ንኣብነት መድሃኒት ወፂኢ ይበሃል ኣሎ ማቐድም ኣቢለ ከዓ እቲ ታይም ላይን ናይ ሓደ መድሃኒት ንክስራሕ ድወስደሉ ግዜ ክዝትፀኒሐ ወላ እኳ ኣክሲለሬትድ ቁርብ ናይ ኢመርጀንሲ ኣክሲለሬትድ ብድኾነ መልክዑ ይስራሕ እምበር ንምንታይ እዩ ብዘይካ ቁርብ ይቕሬታ ምስቲ ናይ ኮሮና ናይ ካልእ ሳርስ ፕሮፋይል ደለና ነዚ ሕጂ ከዓ ናይ ጂኖም ሲኮንሲን ደለና ኣዛሚድካስ ንምንታይ እዩ ናይዚ ጂን ሲኮንሲን ነዚ መድሃኒት ቅልል ንኽብል ሓጊዝና Okay, this is በጣም important question and legacy ናይዚ ዝበልካ one of the milestones in science ካብቲ እምነኹርናዕ ናይ ስነ ፍልጠታዊ መጽናዕቲ ዝገበርዎ ዝነበረ እዚ sequencing እዩ sequencing ምስ መምጽኡ ብዙሕ ሽግራት ናይ ተፈቲሑ ሕጂ ንኣብነት ኣብዛ ዘምፅኻዮ ሕቶ ቅድሚ ሳርስ እዚ ኮሮና ቫይረስ መምጽኡ እቶም ካልኦት ሳርስ ኮሮና ቫይረስ ዘስዕቡ sequenced ኮይኖም እዮም ፀኒሖም ወይ ድማ ናይ ካልኦት ቫይረስስ ዳታቤዝ ፀኒሑ እዩ እንታይ ማለት እዩ sequenced ኮይኖም ተቐሚጦም ፀኒሖም ሶ ቁርብተይ መረዳእታት ፀኒሑና እዩ ናይቶም ካልኦት ቫይረስ ባህርያት ወይ ብምንታይ ገይሮም ይኣትዉ ክንፈልጦ ፀኒሕና ስትራክቸሮም እውን ስለ ድፈለጥናዮም ኣብ ምንታይ ክፋል ሪሰፕተር ይገጥሙ ወይ ድማ ተቐባል መለገቦ ይገጥሙ እውን ፈሊጥና ፀኒሕና እዚ ኮሮና ቫይረስ ምስ መፀ እንታይ እዮም ገይሮም sequence እዮም ገይሮም እቲ ኮሮና ቫይረስ ካብቲ ሪፖርትድ ዝኾነሉ ዕለት ተርእይናዮ ንኣብነት ኣብ ወርሒ ሓደ ዳርጋ ዕለት 11 ቢሉ entire sequence ናይ ኮሮና ቫይረስ by the way 35 ኪሎ ቤዝ ወይ ድማ 35,000 ቤዝ ፔርስ እዩ ዘለዎ ነው by the 11th day ድሕሪ 11 መዓልቲ already ኣብቲ ጂኖም ዋይድ ዳታቤዝ እትዮም ነይሩ እዚ ምስቲ ቅድሚኡ ዝፀንሐ ቫይረስ ኣላይንመንት ክንገብሮ ግዜ ወሰደልና ዳርጋ ኣብ ውሽጢ 2 መዓልቲ ኣብቲ ዲፓርትመንት ናህና ምስቶም ቅድሚኡ ዝነበሩ ቫይረስስ ኣላይንመንት ምስ ገበርና ዳርጋ ናይ 89% similarity ከም ዘሎ within 2 days ክንፈልጦ ኽኢልና ቀደም 2 days ዝወሰደ ዳርጋ 2 ዓመት መወሰደ ነይሩ ሕጂ ግን ቀልጢፍና ኣላይንመንት ክንገብር ክኢልና እቶም repurposing drugs ንኣብነት ንኻልእ ዝተጠቐምናሎም drugs ኣብ ዝተፈላለዩ ክፍሊ መጽናዕቲ ናብ ኮሮና ቫይረስ ክጥቀሙሎም ዝሓገዘ ነገር እንታይ እዩ similarity ናይቲ ኮሮና ቫይረስ ምስ ካልኦት ቅድሚኡ ዝተረኣዩ ናይ RNA based viruses ቀልጢፉ ክፍለጥ ስለ ዝኽኣለ እዩ እነዚህ ነቲ ኣብ preliminary study ወይ ድማ ኣብቲ መሰረታዊ መጽናዕቲ ክጠፍእ ዝግብኦ ዝነበረ ግዜ ብጣዕሚ ሕፂርዎ ካብ ናይ ዓመታት ስራሕ ናብ ናይ ኣዋርሕ ስራሕ ለዊጥዎ ካልኣይ ነገር ድማ እቲ ኮሮና ቫይረስ ከመይ ጌርካ እዩ ዝፍለጥ ኦልሬዲ ተዛሪብካ ኣለኩ ክትከውን ትኽእል ኢኻ ደግማ ከይከውን ግን እቲ QPCR ምስ ገበርካ ፖዚቲቭ ኬዝስ ምስ ተረኸቡ ናይቶም ፖዚቲቭ ኬዝስ ሲኮንስ ቀልጢፍካ ክትሪኦ ይከኣል ኮይኑ ሕጂ ሶ እንድሕር ሚውቴሽንስ ክገብር ጀሚሩ እቲ ኮሮና ቫይረስ ወይ ድማ መልክዓቱ ክለውጥ እንተኽኢሉ ሪል ታይም ዳታ ኣለና ማለት እዩ ንመዓልቲ 200,000 ሰብ እንድሕር መርመራ ዝግበር ኮይኑ እዚ 200,000 ዝምርመር ዘሎ ኢትስ ሲኮንስ by the next day sequencing ናይዚ 200,000 already እቲ result download ክትገብሮ ትኽእል ኢኻ and then you can align them ኩሎም ብሓደ ተሰርዖም እሞ እቲ ቫይረስ እንድሕር ሚውቴሽን የርእሎ ንስኻ ከዓ ትዳሉ እቲ ንስኻ ትሰርሖ ቫክሲን ከዓ ነዚ ሚውቴሽን እዚ ኣብ ግምት ዘእተዎ ይኸውን ንኣብነት እቲ ቫይረስ እቲ ስፓይክ ፕሮቲን ዝተመርፀሉ ምክንያት እቲ ቫይረስ ንዝተፈላለየ ክፋል ናይቲ ኣካላቱ ክልውጦ ይኽእል እዩ ሚውቴሽን ክገብር ይኽእል እዩ እታ ኣዝያ ወሳኒት ወይ ድማ ሰርቫይቫል ናይቲ ቫይረስ ወሳኒት ዝኾነት ግን እታ ስፓይክ ፕሮቲን እያ ብኣቢሉ እዩ ናብቲ ሆስት ዝኣቱ ቫይረስስ ከዓ ብዘይ ሆስት ወላ ሓንቲ ትርጉም የብሎምን ክሰርሑ ይክእሉን እዮም ስለዚ ነታ ስፓይክ ፕሮቲን ከም መከላኸሊ ከም ማርከር ንጥቀመላ ንዓ ከላሊዋ ከም ዝኽእሉ ንገብሮም ነቶም ኣብ ኣካላትና ዘለዎ ዋህያታት ነዚኣ ስፓይክ ፕሮቲን ሉዝ እንተገይርዋ እዚ ኮሮና ቫይረስ
then ወዲ ሰብ ኣሸጋሪ ኣይክኾንን because በታ spike protein ገይሩ እዩ ዝኣቱ ናብ ኣካላት so ንዓኣ እንድሕር ከላሊዋ ክኢሎም ሞ ንዓኣ እንድሕር terminate ገይሮማ እቶም ናህና ቫይረስ immune cells ድማ ብኣ ገይሮም ተቐቲሎም ነቲ ቫይረስ ድማ ከሕልፈልና ይክእልን እዩ so እቲ genome sequence ነዚኡ ኣቀላጢፉ يحتيروا دما amazing so technically نساينا كنبل صنحنا قدما بيلنا في حاله سلايد بملكع ليمن وي كلها نادردانا ناي ريسيرش يهون ناي حكمنا دحر بايتا بلنا حدا كافتي نزي بزح سب دشاقلو او بقولف ندي وصي زي خمين لكم تقملو حرمن حلفነት وسد كم زكالا اجندا لو قلد بحال نعا انا تا مقلطاف شاف زربا سلز تحزه طرح بزح مسو تقارينو دمص اقول ابهالاتات اب حبرتسبنا كزرب يسمعي زاغيت ابزونا لو شدشت حطتات دتصحفو سكرين شوت غير دترفكم ازي بانجلش بتغرينيا بانجلش تصحفي ازي مقلطاف اي شغله كاندو كان حمشت عمل دك وسد يقبون انت تختيبنا انت يمسلك انت حر حميمنا من حلفنا توسد I think ابزي اون حدا سب كما يلصح فيلا يالو the vaccine زخونه reaction تغير الكامل حتاتي so انتي نبالي نزل حتتات زي اندمص اندلو قرب تي بزعبه ethics صباح كنزاربينا حدا سلايدز ددالقو ولو نعو ندملكت نمنتاي انا انت دات كتابت تتقيد لي مغنياتو كاف انا في سالساي درجه دلو حج كم وهابا اغلغلوت نايطعنا قداموت توم vulnerable دغونو بعدمه اب قربا دلو بقليل قدو دخلو قصيلم دمصو توم فرونت لاين دلو اب كير هوم غلد سرحو نعم حمام يزملم كيكدو ات سالساي كات وهابا اغلغلوت نايطعنا دبحال نحنا دلنا مالتي دكتورز فارماسيست نيرس غلا مالتي so هنا حفتين قاعد حن متصاقي so انت دا متيو انا I would volunteer قداماي نخوهاب زيناتي نمنتاي كوميله ابت تنتاني ابت ethics كنا صباح صبو غيرنا خزتي لينا كالوت كيلاتاتو نسانا سلدهلونا نايلو متامتنا قند انا اتوكي رقم زتي لاز دلدلو خو اتا غزياتا تايم سكيل نمنتايو اذن كم تزرانايو ابزي at the WHO report to the Goboro page. Okay, so سجاحجي كم زدرانايو لعلي عصرت حدا دخونا اب phase 3 ويكاسل سايد رجع ناي clinical trial مالت حجي بالتعمي بزح دخونا سب كم زي قلت ردرانايو 4 شح ناي فايزن بايونتك قطري جنا أخو لا يكونن جنا خاون اللي على سبات كوسخيم كومو دوسخون already الله كال كامباني تادماكم أخو دخونا قطري جرانت ريسيرش يجبر الله زي هذا خفت قدام I heard you مسؤول تقارين غمت زلوا نقول لها ناكر دعنا دقبوا جننتايو زي كم زي شدن كبلو دسانحة قدم حجي دينا برا نمنتاي أبصارس كومو دينا برا دبل حتى قالوا المتين نيرو أبتقدام أي صارس دنا برا ناي قداماي كالا سالساي ناي صارس زنبرس نمنتاي يكون فاكسين كمت ديك على ان فاكت حدا كافت مايلستون كمزي شدن كبلو تصنحه حدا كافتي بالتعمي معنا كم حدا طبق نجر كنريو دلنا تايو اتي قرب وي حبريتا كاب قدم حجز توهلله ازي اين برد كم زنريو دلنا كونفيرمد كوينو كلتشحن سلستن اب ابريل يوز كومبليتلي تود يو ذا بروجكت زي اب كلتشحن سلستن ابريل تود يو كم زنريو دلنا نحنا بملكع كمزي كمبيوتر زيرو حدا نكود دلوا سبدما بتم 4 الفابيتات A T C G دبهالو نحنا جينيوم سيكونس كم زي غيرو سريع عملنا له مالتي از داتا از اول داتا لنا ناي دخونه قال فطور ناي زوم فيروس ناي كورونا فيروس دماني كم تزرعنايو ناي 30k بيس بير دلو مالتي شدن قلت صدق انا حنزيو ازي شدن كاب علت نبعلت تقوملو اب ستيم سيلز كوينوم غن ناي امورو وي ناي سنمتني وهيوتات يدتقوملو اب كورونا فيروس كاو دفله ነገር አይኮነን እቲ ስርዓት አጠቃቅማ ናይ ሳይንስ اب نيرو ساينس يكون اب فيرولوجي እቲ ሲስተም እቲ ናይ ጂኒየም ሲስተም ሓደ ዓይነት እዩ ሶ እዚ ሓበሬታ እዚ ስለ ዘለና ጥራሕ
ቀልጢፍና ኣብቲ ዝድለ ከም ሕብረተሰብ ውፅኢታዊ ዝኾነ መድሃኒት ክንበፅሕ ንዳሎ ኣለና ግን ዓበይቲ ክኢላታት ናይ ዝዓውዲ ሕሰብዎ 130 170 ዝኾኑ ዓበይቲ ሪሰርች ፓርክስ ሪሰርች ኦርጋናይዜሽንስ እዮም ነዚ ነገር ዝሰርሕሉ ዘለዉ ሶ እዚ ቀልጢፍ ኢልካ ድቐልጠፈ ዶ ኣይመስለካን ንትብል ሕቶ መሰይ እንታይ ክትከውን ነዚ ድሓለፈ ናይ 70 ዓመት ድምር ናይ ስነ ፍልጠት ናይ ስነ ምርመራ ናይ ሪሰርች ሳይንስ ውፅኢት እዩ ዝምቕልጣፍ እዚ ንሪኦ ዘለና ሓደ ሓቢርካ ምስራሕ ምክንያቱ እዚ ፓንዳሚክ እዚ ሕማም ኣሜሪካ ይኮነ ሕማም ኣፍሪቃ ይኮነ ሕማም ኤዥያ ይኮነ ሕማም ኤውሮጳ ይኮነ ናይ ኩሉ ሰብ ድኾነ ብድሆ እዩ ቁሩብ ካልእ ሕቶ ቀፂላት መፀላ ብዛዕባ ናይ ኣፍሪቃ ቀፂልና ክንሪኣ ኢና ንሕጂ ግን እዚኣ ቀዳመይቲ ሕመረት ምስ ሽደን ኣድረስ ክንገብራ ዝደለና ንሳ ትመስል ነይራ ሕቶ ኣብዚ መን ሕተተልካ ትብል ነይራ መስለኒ እዚ ክሊኒካል ትራያል ድኾነ መድሃኒት ማለት እዩ ሶልያና ድኾነ መድሃኒት ዋላ ፓራሲታሞል እንደይካ ሚእቲ ዳኣኽልዮም ነቲ ፓራሲታሞል ወሲዶም ሰባት ድሓሙ ኢልና ክንዝቲ ከለና እቶም ንዕኡ ወሲዶም ድሓሙ ንዕኡ ወሲዶም ድጉድኡ ሰባት ብሚእታዊ ዳኣሎም ጎደሎ እምበሪ ፈፂሙ ነፃ ድበሃል መድሃኒት የለን መን ሕተተልካ እንተ ደኣ ንስኻ ኮንሰንትድ ኮንካ ክትወስዶ ከለካ ቅድም ግዴታ ድበሃል የለን ስጋብ ሕጂ ከም ንፈልጦ ብዙሕ ሰብ ክክተብ ከም ዘለዎ ድሕሪ ብዙሕ ሰብ ምክታቡ ድማኒ እቲ ሕማም ክጠፍእ ምዃኑ ንፈልጥ ኢና እንተ ደኣ ተሰሪሑ እውን ሓደ ትቀረብ የለን ብዛዕባኡ ንምሽቓል ኣትሊስት ዓመት ድኸውን ብሕጂ ኣለና ምክንያቱ ሓሊፋ ዳኣላ ትብል ዘላ ፋይዛ እምበሪ ገና እቲ ናይ ክሊኒካል ሴፍቲ ትራያል ድኾነ ዴታ ኣይተዋህበን ፒር ሪቪው ድበሃል ማለት ብካልኦት ክኢላታት ድግበር መፅናዕታዊ ኣፕሩቫል ወይ ሰነድ ኣይተዋህበን እቲ ካብ FDA ወይ ካብ HMRC HM Medicines for Human Use ናይ ዓዲ እንግሊዝ እውን ኣይተገብረን ብዙሕ ክግበሩ ድግብኦም ካልእ ሄርድልስ ወይ ከዓ መሰናክላት ኣለዎ ክስገር ኣለዎ ቅድም ሶ እዚኣቶም ወሲድና ጥራሕ ንሕና ክንደዋለሉ ድግባአና ንቕሓት ካበይ ድመፅእ ደሎ ናበይ ገፁ ከይኸይድ ኣሎ እንታይ እንታይ እቲ ክንፈልጦ ድግባአና ይመስለኒ ስጋብ ሕጂ ካብ ዝበልናያ ድኾነ ሕቶ እንድሕር ሃሊኩም ንዓን ቅድም ክንምልስ እንድሕር ሕቶ ከምአ እንደይብልኩም ግን ኣይ ቲንክ ናብታ ትሕዝቶ ክንቅፅል ኢና ስጋብ ናብታ ሕቶ ንኸይድ ግን ሓንቲ ኣነ ማይክ ሰቲ ሓንቲ ደርፊ ክጋብዘኩም እየ ርኢቶኹም እንተ ደኣ ኣብዝሃልዩ ሸር ደይገበርኩሞ ኮንኩም ፕሊዝ ሸር ግበርዎ ካልእ ሰብ እውን ንኽጥቀም እንተ ደኣ ሕቶ ሃሊኩም ትሕቶ ፀሓፉልና እዚኣ ኣብዚ ንሪኦ ዘለና ገለ ካፍቲ ንዓና ኣብ ኣኒሜትድ ኮይኑ ኣብ ውሽጢ ነፍሲ ወከፍ ዋህዮ ካብ ዘጋጥሙ ነገራት እዩ እቲ ኒክለስ ንብሎ ወይ ማእኸል ናይ ኩሉ ምስጢር ናይ ዲኤንኤ ዘለዎ ናይ ኣካላትና ኣብ ውሽጢ ዋህዮ ናይ ኣካላትና ነዚ ይመስል እዚ ከዓ እቲ ፕሮቲን ወይ ከዓ 10 ትሪልየን ሴልስ ነፍሲ ወከፎም 1.8 ሜትሮ ናይ ዲኤንኤ ኣለዎም ስለዚ እዚ ነፍሲ ወከፍ ፕሮቲን ናይ ሓንቲ ዲኤንኤ ሲኩዌንስ ናይ ሓደ ነገር ናይ ኣብ ሓደ ዋህዮ ደሎስኒ 4 ስድሪ ወይ ከዓ ዳርጋ 2 ሜትሮ ድኸውን እንተ ደኣ ኣላጋጊብካዮም ቶም ዲኤንኤ ማለት እዩ ሶ ሕሰብዎ ክንደይ ትሪልዮን ዋህዮታት ኣለውና ነፍሲ ወከፎም ከዓ ክንድኡ ሶ ከምዚኣ ኢሎም ተጠቕሊሎም እቲ ሓበሬታ ናይቲ ቅድሚ ሕጂ ድረኣናዮ ኣብ ውሽጢ እዚ 4 ሜትሮ 4 ስድሪ ወይ ከዓ 2 ሜትሮ ድኸውን ኣብ ውሽጢ ሓደ ዋህዮስ ብከምዚ እንዳተጠቕለሉ እንተ ደኣ ኣላጋጊብና በቲናዮም
كلتا مترو دبس حدا نقب 8 مترو تزيل لكن بخمزي quaternary structure دبهال ناي بروتين فولدينج تتقليلهم اب وشت واهيو نسقا بعينها خطريه زي تقل ازي ركيق دخونه عقن يقمطو مالتي سو حسبو كندي تريليون واهيتات اللونا اب نوس وكف واهيو دما كند زدا اكل رحقات مهلاو سو زيا نافتا كروموزوم كتوسدنا زيهم تريهم دلهم دك اساقوس نو سو كفم واهيتات يو زبرح قد كتمتو خلقا فلقلق دبل دلو اب تحت مايكروسكوب كتري خلقا مالتي اجزاء سلكم توهايو خمكل كله كل توهايو كون كله مالتي سو እዚ ዲኤንኤ ሪፕሊኬሽን ድበሃል ወይ ከዓ ምርባሕ ናይ ዲኤንኤ ማለት እዩ ውሽጢ ኣካላትና ዋዮታት ሓድሽ ፕሮቲን ክሰርሑ ከለዉ ቢልየንስ ብጣዕሚ ብዙሓት ዝኾኑ ቀዳሕ ናይ ዲኤንኤ ክሰርሑ ከለዉ ማለት እዩ እዚ ንሕና ኣብ ውሽጢ ኣካላትና ዝኾነ ነገር ከይሓሰብና ብደይ ዝኾነ ምስጢር ካብ ድግበር ነገራት ካብ ድፍጠር ደሎ ነገራት ማለት እዩ እዚ ሓደ ካፍቲ ዝተራቀቀ ብጣዕሚ ረቂቅ ብድኾነ ልክዕ እዚ ብኮምፒውተራይዝ ድኾነ ወይ ከዓ ኮምፒውተር ኣልጎሪዝም ዝተሰርሐ ከንስቱ ግን the same exact thing ይድኸውን ቫይረስ እንተዳ ሒዝና ቫይረስ እንተዳ ኣብ ነፍስና ንዋህየና ኣጥቂዕዎ ነዛ ስራሕ እዚኣ ትሰርሕ ደላ ክፋል ናይ ኣካላትና ይደጥቃ ብሓንሳብ ኣለና ዶ ቫይረስ ከጥቃዓና ከሎ ነዚኣ ስራሕ ትሰርሕ ደላ ክፋል ናይ ኣካላትና ይሰርቃ ማለት እዩ ነቲ ስራሕ ይወስዶ ንሕና ከዓ ግዳያት ንኸውን ኣብ ክንዲ እዚ ስራሕ እዚ ትሰርሕ ናቱ ስራሕ ይሰርሕ ጠቕሚ ናይ ቫይታሚን ዲ ተዛሪበ ነይረ ቅድሚ ሕጂ ኣብ ድሓለፈ እዋን ብዕሙቕ ድበለ ጥቕሚ ናይ ቫይታሚን ዲ እንታይ ምዃኑ ክንደይ ደኣክል ተራ ከም ዘለዎ ኣብ ኣካላትና ዘትየ ነይረ ከምዚ ትሪእዎ ዘለኹም ነብሲ ወከፍ ቫይታሚን ዲ እቲ ነቲ ጅን ኣክቲቬት ይገብሮ ቫይታሚን ዲ ናትኩም ጎደሎ እንተዳ ኮይኑ እቲ ሕማም ብቐሊሉ ክሕዘካ ካብ ዝኽእል ብድሆ ንኣብነት በዚ መልክዕ ክሪኦ ንኽእል ኢና እዚ ከዓ ጅን ትራንስክሪፕሽን ይበሃል ካብ ዲኤንኤ ናብ ኣርኤንኤ ይቕየር ኣሎ ማለት እዩ ስለዚ ካብ ክልተ ስትሪንግ ዝነበረ ክልተ ጨንፈር ክህልዎ ዝግባእ ሓንቲ ጨንፈር ኮይና ክትከይድ ከም ዘለዋ እዛ ብጫ ማለት እያ ትረኣየና ደላ እታ ኣርኤንኤ ኮይና ትወፅእ ካብ ዲኤንኤ እዩ ትቕዳሕ እዚ ከዓ እቲ ጅን ትራንስክሪፕሽን ዝበሃል ከም ብሓድሽ ክሰርሕ ከሎ ማለት እዩ ከምዚ ዝረኣኹሞ እቶም 4 ኤ ጂ ሲ ቲ ዝበሃሉ ማለት እዩ ነዚኣቶም መሰረት ብምግባር እዩ ኣካላትና ልክዕ ከምዚ ብቅልጡፍ መልክዕ ክትሪኦ ከለካ ብጣዕሚ ቅልጡፍ ብዝኾነ መልክዑ እዩ ዝስራሕ ነዚ ስራሕ እዚ ዝሰርሕ ክፋል ናይ ኣካላትና እዩ ብቫይረስ ዝጥቃዕ ዝኾነ ንኣብነት ኤች ኣይ ቪ ቫይረስ እንተዳ ሒዝና እቲ ቫይረስ ኣብ መንጎ እዞም ንሪኦም ዘለና ናይ ዲኤንኤ እዞም ኤ ሲ ቲ ጂ ዝበሃሉ ይኣትፍቲ ሂሊክስ እሞኒ ሪፕሊኬት ክገብሩ ከለዉ ንዑ ይደግምዎ ኣብ ነፍሲ ወከፍ ክፋል ናይ ዋህዮ ናይ ኣካላትና ምስ ኮነ ከዓ ንዕኡ ምእላይ የሸግረና ማለት እዩ እዚ ሲንግል ስትሬንድ ንብሎ መልክዕ ጀነቲክ ኮድ ንበሎ ከምቲ ንበልኩም ዓንቲ ወይ TAGC እዮም ዝበሃሉ እቶም 4 ቤዝ ፔርስ ንሕና ከዓ 3 ቢልዮን ቤዝ ፔርስ ኣለውና ማለት እዩ ንሕና ጂኒዮም 3 ቢልዮን ቤዝ ፔርስ ኣለዉ ኣብ ውሽጢ ኣካላትና ሓደ ኣክቲቭ ዝኾነ ዲኤንኤ እዚ 1 ሚልዮን ግዜ ምስ ተራብሐ ንሪኦ እዩ ኣብ ማይክሮስኮፕ ብ1 ሚልዮን ግዜ ዕፅፊ ምስ ተራብሐ ኢፒጀነቲክ ንብሎ ቅድሚ ሕጂ ካልእ ኣጋጣሚታት ፅቡቅ ገረ ገሊፅ ኣለኹ ኢፒጀነቲክስ ማለት እንታይ ማለት ምዃኑ ከመይ ጌርና ዓና ከም ዝጎዳእና ንኣብነት ከባቢና ንምገቦ ምግቢ ኣተሓሳስባና ታግ እንዳኾነ ነቲ ናህና ጂን ኤክስፕሬሽን ክቕይሮ ከም ዝኽእል ርኢና ነርና ዲኤንኤ ዳሜጅ ሓደ ካብቶም ዝዓበዩ መፅናዕታዊ ሓደ ክፋል ካብ ናተይ ኣነ ዘለኹ ላቦራቶሪ ዝሰርሕሉ ከምኡውን ሽደን ዝሰርሓሉ ዘሎ ምልክታት ናይ ዲኤንኤ ዳሜጅ ኣብ ዝተፈላለዩ ዓይነት ሕማማት ካብ ንሪኦ ነገር ማለት እዩ
so ازي بحاجة مليون جزء مسترابحة نريو حاجة دتداخمة ويكا inactivated دخون DNA سرحو دقوارة DNA كنرقلنا مالتي inactive دخون DNA تنتلت إلهم كمزي لم يمدترفو سقاب كم قليلهم بروتين متيوم نوعهم تقليلهم تشبيتهم تشبابيتهم دقمتوهم مالتي ازي حجي تتقليلو خافت عن تويز نبرو ناب كم زعينة ملكة اكتيف تقوينو ملكة علو ان اكتيف تقوينو تبتيني لترف نزل ردي ايتي مالتي اوكي سو شدن كاميرا سقع دعريا انا نشتي نفتا زنبرتنا ملخت خنقصل مالتي بحنساب دلنا نزيا كملس ازي انت دا كتكتبوا تخلوا يخم الهم حتيتمم كوينم كابتيكالات لك عقم زنانا يونيفرسيتي قربا حمشت انستيتيوم دلو انا حدا كابهم نتي كلينيكال ترايلز نبلو درجات كون نقولي ام نايس نفلتات محبركم ندلو نابنت انا عين ترى حاجتهم انا فقادني انا نفلتت مغنياتو حدا كافتي انا انت ديغري من بورو مخا عندت دلن نقحات امبيبه تماراميره اصنيعه مسكالوت كيلاتات تلازيبه دغبرو ነገር باافلطو دغبرو ويكا educated decision ካብ ድበሃል ነገር ስለ ዝኾነ ንዑ እንተ ዳ ጌርካ ጥራሕይቲ ሕብረተሰብካ ክትጥቀም ድኽእል so እዚ ቀዳማይ እግሪ ካብዚ እዚ ተሰሪሑ ደሎ ናይ ኣንቲ ቫይረስ እዚ ተሰሪሑ ደሎ ቫክሲን እንታይ ማለት እዩ ክንርኢ ኢና اوكي شركة قبل سكرينين دقنا share screen share اوكي امباركم تي شدن زبلنا عنتوي انتايوم دغبرو اتي كابتيف فيروس كابتيف هلو فيروس قدم حجي زنبور ناي قدم حجي مقدم نزارب سقاب حجي تصنح فيروس انتي فيروس كسرحو كلو انتايم دغبرو كل غزي بزعبا فيروس سرحو مبعتاو دخونه نقحات الله نعو خيدكم كتريو تدخلوا تصبو نيرو اتن مسرتاويان دخونه اربعه مبعت elements نكلهم ديبلهم كون دخل زي كورونا دبهال مچم اتشم كابز قم دمص زتينا نيرنا هوب ات كورونا دبلسن كابز دمص كم دغونه زتينا نيرنا زي اريا زي كورونا وي كراون كاب دبلشم كم زمص كم استوابو نخلهم فيروس ايكونكم دلهم ግን اتليست زي فيروس زي ازلو مسو قصيلو تصاميدو دمص دما زي ات قند ماتيريال وي كا ملختي دسكم اتي ار ان ان بلو مالتي روبونيكليك اسيد مالتي مسو دما اتنعو حقيفو دركب انفولوب اتي نيوكليك كابسيد بروتين بلو مالتي دحار مسو دلو دما اتو ممبرين ويكاتو ممبرين جلايكوبروتينز دبالو نوشتنا اتو حبريتا املوات كاب دحغزو مالتي እዚ ህሉ እንተዳ ኮይኒ ካብቲ ህሉ ቫይረስ ወሲደማ ላቦራቶሪ እንታይ ገብርዎ ንዕኡ ኣለልዮም ክልተ ዓይነት ቫይረስ ይሁብና انت نحنا بقطعت فيروس حزنا نفسنا نعود دخون انتي بودي فتيرو بتهلو دخونه ناي فيروس ملكفتي نحنا انت غيرنا لنا اوريدي اميونيتي اطرينا لنا مالتي اجي لايف فيروس ويكاز هيرد اميونيتي دبحال ويكا بخمز بمالاوي محبراوي ملكفتي بزح سب تلخيف له حجي كم تعنتو ينبلو نبرنا كاب سب تلخفه ناب كال سب كما حلال فوقلو سب كاب بيلو كم زنفي حزنا خلو غيركم حسبوا لايف نحر كوين انت را ازيو اشغار كوين فيروس انتايم دغبرو نسوم كابت فيروس اوتيوم قال كفال نايت فيروس كمز دخم غبرو قال نغرات اليوم بزح كرابح كم زي يخل جن ابناك اباكالاتنا مساتو كم ستري ودلهم زيان ببيننين زيان ببيننين ስለዚህ بمولو ዝነበሮ ሓይሊ ኣይኮነን بكل መልክዑ ይኮነን ክስታይ ዝገብር ደጥቃዓካ ግን ኣብ ውሽጢ ኣካላትካ ምስ ኣተወ ነቶም ወታደራት ናይ ስርዓተ ምክልኻል ናይ ኣካላትና ንኸለልይዎ እኹል ዝኾነ ቦታ ይገድፍሉ ንዕኡ መፂ ከዓ የጥቃዕ ማለት እዩ እቲ ካልኣይ ከዓ ኢንኣክቲቬትድ ወይ ከዓ ድሞተ ግን እቲ መልእኽቲ ኣብ ቦትኡ ደሎ
እቶም መለለይ ድኾኑ ወላ ሙታት ይኹኑ እቶም ስፓይክስ እቶም ፕሮቲንስ ኣብ ቦትኦም ክህልው ከለዉ ብሙት ወይ ከዓ ኢንኣክቲቬትድ ቫክሲን ንብሎም ማለት እዩ ሶ እዚ ምስ ተወጋእኻ እንታይ ዝገብር ልክ ኣብ ኣካላትና ምስ ኣተወ ከም ዝሪኦም ዘለኹም እትዮም ማርከርስ ይወፁ ሞኒ HANA እዮም ዝበሃሉ ንሶም ሽዑኡ ልክ ኣብ ስርዓት ዝረደምና እንዳዘሩ ከለዉ እቶም እዚኦም ማይክሮፌጅስ ዝበሃሉ ማለት እዩ እዚኦም ቲ ሴልስ ዝበሃሉ እዚኦም ቢ ሴልስ ዝበሃሉ ዝተፈላለዩ ዋህያታት መፂኦም ይቕበልዎም ስርሖም ከዓኒ ከም ዝፈታሽ ገርኩም ሕሰብዎ መፂኦም እስኻ መን ኢኻ እንታይ ደሊኻ ኢሎም ነቲ ሕቶታት የቕርብሎም ብኡ መንፅርካ ኣለልዮም ማርክ ይገብርዎ ማለት እዩ ድሓር ብዙሕ ግዜ እቶም ማክሮፌጅስ ዝበሃሉ ነዚኦም ከምዚ ይገፍዎም ማለት እዩ ወይ ከዓ ኣኽቢቦም ሒዞም ድዋዕዋዕ ኣቢሎም ይደቕስዎም እሞ ቅድሚ ምጉሓፎም ግን መለለይ ክኾኑ ድኽእሉ ካብኣቶም የምፁ ማለት እዩ ስለዚ ከም በዓል እዚ ዳኣመሰሉ ካልኣይ ግዜ ናብዚ ናብቶም ቀንዲ ወሰንቲ እንታይ ክግበር ከም ዘለዎ ብዛዕባ እቲ ቫይረስ ዝውስኑ ቅድሚ ምምፅኡ ይረአ ኣሎ ዲ ስላይድ ሓቀይ ያ ይረአ ኣሎ ቅድሚ ከምኡ ምምፅኡ እዚኦም ከምዚ ምልክታት ከም ድህሉ ይገብርዎ ማለት እዩ ድሓር ነዚ ምልክታት እዚ ተኣለልዮም ድማ ድሓር ነቶም HANA ድበሃሉ ብዙሕ ቴክኒካል ከይከውን ንዕኡ ንሕጂ ክጎድፈ ግን መለለይ ድኾኑ እቶም ማይክሮፌጅስ ነቲ ብደገ ድመፀ አንቲጅን ድበሃል መለለይ ይገብርሉ እሞ እቲ አንቲጅን ድሓር ኣብ ናህና ቲ ሴልስ ድበሃሉ ንዕኡ ብቐጥታ የለልይዎ ኣክቲቬት ትኸውን ማለት እዩ ዝምሰላለይዎ እቲ ስርዓተ ምክልኻል ናይ ኣካላትና ኣብ ተጠንቀቕ ዝፀንሐ ኩሉ ግዜ ድዝንብድ ነበረ ዋርድያ ድወፅእ ነበረ ፀላኢ መፂሎ ኢሉ ኢንካውንተር ይገብር ምልክት ይገብር ማለት እዩ ምልክት ምስ ገበረ ወይ ባዕሉ ንባዕሉ ቀታሊ ዋህዮ ይኸውን ነቲ ድረኸቦ ሽዑን ሽዑን ይቐትሎ ወይ ድማኒ ንዕኡ ሰፕረስ ይገብሮ ማለት ከም ደይ ይንቀሳቐስ ወይ ዝኾነ ነገር ከም ዘይገብር ይገብሮ ወይ ድማኒ ናብ ሄልፐር ቲ ሴልስ ድበሃል መልክዑ ይቕየር ሕጂ እቲ ሄልፐር ቲ ሴልስ ድበሃል አንቲቦዲ ጀነሬት ገብር ንድሕር ሕጂ ከዓ እንድሕር መፅዩ ነቲ ንኣብነት ባክቴርያ እንድሕር ኮይኑ ኣብኡ ከሎ ሳይኮቶክሲክ ብድኾነ መልክዑ ይቐትሎ ማለት እዩ ከምኡ ካልኦት ደይተጓዳእቲ ግን ኣብቲ ቦታ ክህልዎም ደይግብኦም ነገራት እንተዳ ኮይኖም ደይራብሑ ነገራት እንተዳ ኮይኖም ሳፕረስ ይገብሮ እንተደኣ እዚ ካልኣይ ግዜ ክምለስ ዝኽእል ከም በዓል ቫይረስ እንተዳ ኮይኑ ከዓ ንዕኡ ድኸውን አንቲቦዲ ወይ ከዓ ማርከር ድሕር ሕጂ እንድሕር መፅዩ መለለይ ይገብር ማለት እዩ ድሓር ነቶም ቢ ሴልስ ዝበሃሉ ከዓ ወይ ሜሞሪ ቢ ሴልስ ዝበሃሉ ከዓ ኩሉ ግዜ እዚ ክመፅእ ከሎ ዘኪሮም ንዕኡ ድኸውን አንቲቦዲ ክገብሩ ከም ዘለዎ ከይዶም ማርክ ክገብርዎ ወይ ምልክት ክገብርሉ ኬድካ ንምጥቃዕ ምእንቲ ንኽጥዕም ይገብሩ ማለት እዩ እዚኣቶም ጌጋ እንተዳ ገይሮም ነቲ ናትካ ህሉ ዋህዮ ናትካ ጥዑይ ዋህዮ እንተዳ ከም ፀላኢ ኣላልዮሞ ከምዚ ከም በዓል ኣውቶ ኢሚዩን ዲዚዝ ንብሎም ከምዚ በዓል ኣርተራይተስ ገለ ዳኣመሰሉ ከምዚ ሰራይሰስ ዳኣመሰሉ ከምኢታት ዓይነት ሽግራት ከገጥመካ ይኽእል እዩ ኩሉ ግዜ ኣይኮነን ፐርፌክት ዝኾነ ናይ ከምዚ ናይ ኢሚኒቲ ናይ ስርዓተ ምክልኻልና ጌጋ ርድኢት ንጥዑይ ዋህዮ ናህና ከም ሕማቕ እንተዳልየሎ እሞ ኣውቶ ኢሚን ድበሃሉ ሕማማት ክመፁ ይኽእሉ ሶ ከምቲ ድበልኩኹም እዚ ብጣዕሚ ተራቐቐ ስእሊ ናይቲ ቫይረስ ንብሎ ዘለና እዩ ግን እቲ ኣብ ማእኸል ደላ ናይትሮሚደኔዝ ድበሃል እታ ኣክቲቭ ትበሃል ማለት እታ ቀንዲ ከም መወከሲ ከም መለለይ HANA ለዝነገርኩም ዓንቶይ ማለት እዩ ወይ ከዓ ሂሞግሎቲኒን ድበሃል ከዓ ማለት እዩ ሶ እዚኣቶም እዮም እቶም ቀንዲ ነቲ ቫይረስ ኣብ ኣካላትና ምስ ኣተወ በብሓደ ከለልይዎ ጅምሩ ከምቲ ዓንቶይ ሽደን ዝብሎ ዝነበረ እዚ ናይ 30,000 ቤዝ ፔርስ ሲኮንስ ናይዚ ቫይረስ ተሰሪሕሎ ኦልሬዲ እምበኣር ካብዚ እንታይ ኢና ንርኢ እንተደኣ ካልኣይ ግዜ እዚ ቫይረስ መፅዩ ሒዞም ቲ ሴልስ እንታይ ገብርዎ ኣላልዮም ይሕዝዎሞኒ ንዕኡ ናብ ስርዓተ ናህና ሊምፋኖካይነስ ዝበሃሉ ኬሚካላት ሰዲዶም እዞም ነጠብጣብ ዝረኣዩ ዘለዉ ድሓሸ ስእሊ ክረክብ ስለዘይከኣልኩ ጥራይ እዩ ንሳቶም ኬሚካላት መፂኦም ነቲ ዋህዮ ከምቲ ዘየለ ይገብርዎ ኣብ ደለዎ ይዕንውዎ ማለት እዩ እዞም ቢ ሴልስ ግን ኩሉ ግዜ ንዕኡ ድመስል ክመፅእ ከሎ በታ ቀዳመይቲ ዝተሰርሐት መለለይት ሒዞም ኦኬ ቅድሚ ሕጂ መፂ ነይሩ እዩ ኢሎም አንቲቦዲ ክህልወና ንኣብነት ክልተ ዓይነት መርመራ ነይሩ ቅድሚ ሕጂ እቲ ሓደ እቲ አንቲጅን ኣብ ኣካላትካ ኣሎ ዶ የለን እቲ ሓደ ከዓኒ እሱ እንታይ ማለት እዩ አንቲጅን ኣሎ ዶ ኣካላትካ ኣሎ ዶ የለን ነቲ ቫይረስ ኣብታ ሰዓት እያ ማለት እዩ እቲ ካልኣይ ከዓ አንቲቦዲ ናይቲ አንቲጅን ኣሎ ዶ ኣካላትካ የለን እዚ እንታይ ማለት እዩ ቅድሚ ሕጂ ሒዝካ ነይሩ እዚ ቫይረስ ኣይሓዘካ unfortunately ናይ ኮሮና ቫይረስ
اتا انتي بودي دحر استوسنا غزي يطفيو ات مكلخالنات كاغنا يطفيني توم تي سيلز بخاله سغا حجي بعمق ديتا ردانا يا نجر شدن كمل الله يدحراي اندحرا لا خوينا دحلفتني ملكع غيرم سلنت سراح تسرحوا so at the end of the day زيرم time تقبرو B cells T cells زياتهم كم حدا ملالي شعن حدن تحرق اني متيو ندحر حجن تدع متيو نوعو دخون ملالي كاميرا ويكا لينس سادالي سلسنح باغيري هادنو متصقبل كله حزاب بيلوم نوعها دقص بلو مالتي سلازي فيروس بزح كده اكلاتنا بوانو يكالاخلو so ازي بت تراديشنال ملكو خسرح كله نزخ اني نبل ابنت حنت فاكسين نختسرح حنت نقاحو خم دوسدت كركم حسبو سلازي اتنقاحوها انكيبيت كتكون اللوا ماتشور كون اللوا داكل غزي خوسد اللوا نسوم نخرابحون كم تزدل درجه كبصحون اذ نفسو دخاله نوح غزي دوسد بروسيسي بتعم نوح غزي دوسد بروسيسي بزح حل كلو بزح ريسورسز كايدليو زي كات بروسيس نوات كايدليو غنزب كايدليو مغنياتو فيروس ات فيروس إخا نعقدو خاب أمودعتا أنت بهيوتو أنت أدخيمهم أنت أتيلهم أنت فيروسيوم زهوبو خات فيروس كان محجز نور فاكسين بمولهم كابزم سلستيوم حداي وي هي ودلو فاكسين نعقا سوري وي هي ودلو فيروس كم زبعلو فيروس نتحازا كان نفس قام كل خال كتر خلو وي دتداخمه inactivated sorry نقل كفالو كابتن عخا خداخ مكاد نجار اليوم أدخيمهم ددالوه بزنا بنقاقحو خوقو اللو مالتي كل ما يكون بنقاقحو تسرح جند بوزح مالتي ويكاد تقليلو متو فيروس ميتو جنتو ماركرز توم بروتين ماركرز ناتو بهوت توم بروتين نات نفسنا دلاليوم كم أنتيجين أمسيوم أبزي قبرومو نوعو يسرحوه ما تشري قبروه توهيو الرابح خلونا ينقاقحو نوعهم كاي الرابحهم يبازحو مالتي سقا حج سينيرو حج أبزد على في كاب كل تشح جميرو جن زي هيمان جينيوم بروجكت كاب زودا أوشت وهيونا أكلتنا زي نحنا DNA كسب تريليون تايم سام معلت كاب زرابح كم تزبلنايو دارجا كندي بيز بيرسيم حدا نتبي 3 بليون بيز بيرس اللهم نحنا أكلتنا بيز بيرس بروتين ملكع زلو مالتي دحر زدماني كل جزء كم تعنتو يدرانايو تا فيديو قديمه دراخكم نزيان مرأيو كافت دي ان هنا حنت نتصل ار ان ونكسرح يخيليو እዚኦም ብምሎም ካብ መልክዕ ፕሮቲን ተጠቕሊሎም እዮም ዝቕመጡ ኣብ ኣካላትና ሓደ ዋህዮ ናይ ኣካላትና ከባቢ 4 ስድሪ ወይ ከዓ 1.8 ሜትሮ ድኸውን ተደሚሮም ድመፁ ቤዝ ፔርስ ኣለዎ ኣብ ሓደ ዋህዮ ናይ ኣካላትና ይብለኩም ደሎ ሓደ ዋህዮ ናይ ኣካላትና ከዓኒ بمايكرومتر حدا أبرسي مليون حدا أبرسي مليون ناي مترو عقن دلو سايسي ناي كلته كباب كلته مترو دخون تدميرو دخون تتقليل الليل نانيرنا نزد تردهم سقع حجي تقابر مصنعتها وصحفات انتايم جيرهم حانتي جين ثيرابي تبهال مدهانيت الله بتعمي بزحات دخونو بجينيتيك ويكا أبزناي جن ولو دلنا نايزون بيز بيرس فولت ويكا ممزبع دفترو حمامات بتعمي كنسهم تدلو مدهانيت جن سقع حج حانت ترايا لايسنس تجيرا نيرا زي اكشلي بدح ابز زي كل تشحن 10 عسران اب بايبلاينز نبر يفلت يتفقد لنا يتفقد لنا غزير خبكن يراقونن ግን ልዕሊ 6 ሸሕ ዝኾኑ ተፈላለዩ ኣብ ብዙሓት ሰባት ደይ ረኣዩ ሬር ጀነቲክ ዲዚዝ ዝበሃል ኣሎ ፋንድ ስለደለ ማለት እኹል ገንዘብ ስለዘየለ ነቶም ሕማማት እትዮም ንኽትቃለስ ልክዕ ከምዚ ኣፍሪቃ ገንዘብ ስለዘይብላ ኣነ እዚ ፕሮጀክት እዚ ፕሬዘንቴሽን ካብ ጅምሮ ጥራሕ ብኣማኢታ ሸሓት ዝቁፀሩ ብሰር ማላርያ መይተም ኣለዎ ኣብ ሰዓታት ስለዚ ብዓሶ ማለት እዩ ገንዘብ ስለዘየለ ክንዱ ዳኣክል ፋንድ ገይሮም ክሰርሕዎ ኣይከኣሉ ንዕኦም ስለ ኢንሻአላህ ካለ ማዓት ፖለቲክስ ምስ ስለዘሎ እዚ ድማ ከምኡ ሽግር ስለዘሎ እዚ ናይ ፕሮቲን ሪፕሌስመንት ድራግስ ዝበሃሉ ወይ ከዓ ነቲ ተበላሽ ደሎ ብክሪስፓ ዝበሃል ወይ ከዓ ከምቲ ዓንቲ ወይ ሽደን ዝነግረና ዝነበረ ኣይ ቲንክ ካብ ኣነ እዚኣ ክብላ ንሽደን ኣይ ቲንክ ንሽደን ብዛዕባ እዚኣ ንእሽተይ ከብረሃልና ሓቶ ትምረፅ መስለኒ ሽደን give me زيادة تعطوي كاميرا تمليسو سمع له واي سمع له I think we can see now بزعبا زيادة عنتوي تزارب از نبركا إن شاء الله هاو نتي كاب كانسر جميركا كساب
بروتين ديفولت اب نفسنا زلو سقع كندي يو تمدهانيتنا انا مغيرد فتره لنا دلو ندحر حجي انت عينت مشالو تسفايد له كم جين ثيرابي ويكا بروتين ريبليسمنت ثيرابي دبهابس حدا خاب تسخات قبروا لله نجر سلدغونه كاب انا خزاربو له نسخاق تبرات نرت. Okay, thank you so much لينا حوي. So to come مجمرة خنجمر أبكلت شحن 10 حدا اليوم جميرهم كريسبر زبهال سيستم ترخيبه جتها كريسبر دحر أنا ويحة كقلت أقل ملا جيزخت بالعلنا أجن انتايو مجمرة أبزخت قلت أنا حكاية تمركز مخنياتو مجمرة فيروس بكتيريا مصدقعهم أتون فيروس نسبترا يكون زدقع ولا بكتيريا ونتقع من جزء رسم نتون بكتيريا يتقعون زيهم بكتيريا due to evolution مالتيو كاب تزدقع عمزلو فيروس نمكل خال انتي كقبر جميرهم مجمرة فيروس مساعت هو specific sequence لزلو نتن sequence تين كلالي وان جميرهم هذا بروتين فتيرهم نلقع نايت فيروس sequence اندحراتين نت فيروس أبكلتي مغلو which means ab specific بوتا نايتي فيروس أبكلتي مغلو اتي مولو sequence نايت فيروس intact ስለዘይኮነ እቲ ቫይረስ ኣይራባሕን ማለት እዩ ነዚኣ ክልተ ሳይንቲስት ምስናተን ግሩፕ ኮይነን ሓንቲ ካብ ፍራንስ ሓንቲ ድማ ካብ ኣሜሪካ ካብ ዩኒቨርሲቲ ኦፍ I think UCLA ሎስ አንጀለስ ካብን ሕጂ እዛን ሎማ ዓመት ኖቤል ፕራይስ ንሰኔን ወሲዶኖ ናይ ክሪስፐር ማለት እዩ ነዛ ኣላልኒዮ ጥራይ ዘይኮነስ ካብቲ ባክቴሪያ ንዑ ዝሰርሑ ስታፊሎኮከስ ኦረስ ዝበሃል ኣውፅአን ኣብ ናይ ወዲሰብ ንእሽተይ ሞዲፊኬሽን ገይሮም ማለት እዩ ኣብ ናይ ወዲሰብ ከም ዝሰርሕ ገይሮም ሶ እንታይና ንገብር ሕጂ ነቲ ብኦም ጀነሬትድ ዝኾነ ምስቲ ሲኮንስ ስለዝፈለጥናዮ እንደና ኣብ ወዲሰብ ኣትዩ ከመይ ክሰርሕ ከም ዝኽእል ስለዝፈለጥናዮ ናብ ሰባት ከነስርሖ ጀሚርና ማለት እዩ እንታይ እቲ ፍሉይ ነገር ዝገብሮ ናይዚ ናይ ክሪስፐር specificity بتعمل specific randomly ኣይቆርፅን እዩ ወይ randomly ኸይዱ bind ኣይገብርን እዩ guide RNA ዝበሃል ኣሎ which means ዝመርሖ RNA ዝበሃል ክፋል ኣለዎ ምስቲ ፕሮቲን ዝለገበ ማለት እዩ እዚ ኸ ኣብ ናይ ወዲሰብ ወህዮ ብዙሕ ዝረአ ነገር ኣይኮነን ኣብ ቫይረስስ ይኹሙ ኣብ ባክቴሪያ ይኹሙ ስለዚ ነታ ጋይድ specifically design ምስ ገበርና ኣብታ ዝደለናዮ ቦታ ናይቲ DNA ኣትያ ነቲ ዝደለናዮ ጂን ኣብ ክልተ ተቆርጾ كريسبر زي أسرحة مقراص طري نحن دحريو جن انتي نقبر نحنا نت ريبير ميكانيزم ريبير نت تقرص عري خلط وحيو زد ليو نجرات لزلو نعو خا نقرب له نحنا لك كم زي مالتي نتي مستقرصه ريبير كغبرون كل زد ليو نجر كا نقرب له نحنا نقرب له عيني ات خاطو دلينايو زلنا كوركشن متعراي مالتي نقرب له and then توم واحدات نتز قربنا لهم داتا تتقيمهم correct يقبروا حدا جين editing قدم it used to take شدش شوعة ورحي حجي one gene editing نعنا بصراحنا كنقبرا نايشدش ساعات قدايا within 6 hours we can do all the experiments and then maybe 48 hours and هنا we can do antibiotic selection قال within 4-5 days gene corrected ዝኾኑ cells ንገብር ማለት እዩ so እቲ ዕላማ እንታይ እዩ ሕጂ ከምዚ ዓይነት መንገዲ ተጠቂምና to correct the genomic problem ማለት እዩ እታ ሕጂ ክትገልጻ ፀናሕካ ናይ SMN problem ያ ነይራ ህፃናት እዚ spinal motor atrophy ዝሕዞም ዝነበረ ቀልጢፎም ዝሞቱ ነይሮም ክሳዕ 6 ዓመቶም ኣይፀንሑን እዮም ነይሮም ኣብ 3 ገለ ሞቱ ነይሮም ድሕሪ ዛ ጂን ቴራፒ ምጅማራ ግን ሕጂ እታ ንሽዑ ዝፈተንዋ ቆልዓ I think she's about 11 ገለ መለ and she's alive እቲ ናይ spinal motor problem ማ ይብላን ሕጂ እቲ ዕላማ ንሱ እዩ እቲ ጂን ቴራፒ ጅማጅተር ቢኻ ነቲ ሚውቴሽን ኮሬክት ምግባር ማለት እዩ then መድሃኒት ከኒና ገለመለ አይደለም ናብነት ዳስ በቀሊሉ ዳያቤትስ ፀገም ናይ and then ነዚ ኢንሱሊን ኢንሱሊን ኮሬክት ክንጎታ አትኽኢልና then there is no need ናይ ኢንሱሊን መዓልታዊ ሙጋእ መርፍ ወይ ድማ
ورحوا مدهنيت so السيوت جين ثيرابي مالتين إذا عبيت سجمة بجين ثيرابي خوين زورلو there is no money funding يلا the technology requires a lot of funding قليل يكون ولا كوب حتصير وانك قبل تخيلوا انت هلو جنزب جن معات يزحتت نعوز هون جنزب كايبلنا and then بدحريو خان ناي ethics قدايك قالوا I think Lino is the best person بزعبة زي ethics مزرب هنايتو أنا hard science يسرع mainly science user and then Lino جن pharmacovigilance and ethics بزح سلا دسرحة نسو تتزارب الله حيش مهناته مس كريسبر زمت معاتنا ethics حطوتات كأسلو زرلو نعوخ ساعة كان ملسو زي كالنا as an institution كم ناي ود سيرتيكال كان ملسو ساعة زي كالنا كم ساعة إيدنا خنات ولين خلنا ما تو كريسبر كوا بتعمل nice technology تخونه it's a beautiful technology easily زي ما العينة misuse كون زخل abuse كتقبره تخل technology recently اب China اب كل طلعوا فتينو حدا scientist بزي فقط and so far توم هتصانات اب تحت مكتتالين زلوا جن نخلو اخل زخونه information ون يلا مزعباتن هتصانات who knows نابز قدر حمامونا قال عوان كخون خيليو قلتيف كمان يبليت كخون زخيل وزي ما اظن خحز زخيل عين التكنولوجي خاي تنقافي السؤال تصقم بطعمي صبغت نتبع زا كريسبر سي حدا حجي قال خابتي بدوتات نايزي كريسبر انتايو ان شاء الله بعمقت قال غزي خنزتي لينا جن معره تدهبنا عين غير ديق نبرسب نتا كومون خدكون دغبرت كاجن تغيرا كم زدبولو انسولين بزعبا دايابيتس ندحر حجي دايابيتس سب كحزو يبلون بدبل تيما نعود كوريكت بمقبار نت نجر تغيره كنتي حقاز نجرنا هلو خلو نسخا جن نولدكا هذا بولوت مشالله كم عب نحنا دبازي حسب كاب 3 سقاب 5 متر كلاريتي ناي نمبر بليت كتخل كلها نس سقاب 500 متر كريلو دخل بقعات كتبو وتهدرات نقالوت اهغرات ناب بطعم اسكحب زخونه درجو خطقمالو ወይ ትድበለፀ ደሓየለ ድበሃል ብምሉስ ዋይናት ገንዘብ ደለዎ ሰብ ክገብሮ ድኽእል ስለዝኾነ ሚስዩዝ ክገብርዎ ይኽእሉ እዮም እታ ኣገዳሲት ነገር ግን ከምዛ ኣብዛ ቪድዮ ክንሪኣ ፀናሕና ብዕምቆት ነቲ ሳይንስ ኢንሻአላህ ስነ ፍልጠት ሕጂ ካልእ ደረጃ ንቕሓ ስለ ድበፅሐ ንዑ ብቕልል ድበለነ ነገራት ክብድሆ ይኽእል እዩ እዛ ኣብዚኣ ኣልዒልናያ ፀናሕና ኣርስቲ ቀንዲ ግን እንታይ እያ ብዛዕባ እቲ ሬር ዲዚዝ ድበሃሉ እትዮም ብዙሕ ኮመን ደይኮኑ ግን ቀረብ ስለዘየለ ብሰር ምውሓድ ናይቲ ደሎ ገንዘብ ብዙሕ ግዜ ደይረኣዩ ጂን ቴራፒ ድበሃሉ ወይ ፕሮቲን ሪፕሌስመንት ቴራፒ ድበሃሉ ከምቲ ዝድለ ኣቓልቦ ኣይተዋህቦምን ፀኒሑ ኣብዚ ናይ ኮሮና ቫይረስ መፂና ክንርኢ ከለና ግን ሓደ ካብቲ ብሉፅ ነገሩ እንታይ እዩ ኦልሬዲ ከምዛ ኣብቲ ቪድዮ ክንሪኣ ፀናሕና ሕጂ እውን እቲ ሓበሬታ ብዛዕባ እዚ ክንፈልጦ ድግባአና ደኣክል ኣብ ኢድና ኣሎ ኢንሻአላህ ደኣክል ሓበሬታ ኣብ ኢድና ኣሎ ንዕኡ መሰረት ብምግባር ድማ ሕጂ እቲ መሰንጀር አርኤንኤ ድበሃል ደሎ እንታይ ዓይነት ድሕረ ባይታ ኣለዎ ከምቲ ኣቐዲመ ደርኣኹም ስእሊ እቲ ናይ 30,000 ቤዝ ፔር ድበሃል ሲኮንስ ናይ ሳርስ ኮቭ 2 ኣሎ እንታይ ድመስል ብርግፅ ብመልክዕ ናይቶም 4 ቤዝ ፔርስ ACGT ድበሃሉ ኣበየናይ ሲኮንስ እንታይ ኣለዎ ተፈሊጡ ተፀኒዑሎ ማለት እዩ ነዚ መሰረት ብምግባር ትብድሁ ቅድሚ ሕጂ ዳኣክል መፅናዕቲ ስለዘይነበረ ኣብ ነብስካ ምሳእተወ ከምዚ ናይዞም ቻይና ንብሎ ደለና ካብቲ ቅድሚ ሕጂ ዝነበሮም ሽግራት ንላዕሊ I don't know share ገይረ ኣሎ ዲስ ስክሪን alright okay ካብቲ ቅድሚ ሕጂ ዝነበሮም ሽግራት ንላዕሊ እቲ ደምፅኦ ሳይድ ኢፌክት ስለድበዝሕ ንዕኡ ንምእራምን ንምቁፅፃርን ናይ ኢቲካል ኢሹ ስለዝኾነ ኣፕሩቫል ስለደይረኸብ ኣይቀፀልን ኣብ ሩሲኡ ድማኒ እቶም መሰንጀር አርኤንኤ ዝበሃሉ ብዙሕ ቆወምቲ ኣይኮኑን ብቐሊሉ ኣብ ከምዚ ተጠቂምካ ሽዑን ኣልዮም ደለካ እምበር ሳስተይነብል ዝኾነ ውፅኢት ክተምፃሎም ትኽእል ኣይነበሩን እቲ ንቕሓት እውን እኹል ስለዘይነበረ ሕጂ ይቕሬታ ነዚ ብከምዚ መልክዕ ዝሰርሓ ዝነበራ ገለገለ ከምዚ
unmodified messenger RNA, base modified messenger RNA ወይ ካ self amplified messenger RNA እንዳበላ በበይኑ ዓይነት ነዚ ነገር ጠመተክ ሰርሓ ፀኒሐን ኣለዋ ዝተፈላለያ ካምፓኒ ነቲ ብዕምቀት ከይትንትኖ ፈሪሄ ስጋዕ ክንደይቲ ምሻሎ ጋሻ ዘረባ ከይከውን እሞ ተዕላማ ንምርዳእ ስለ ዝኾነ ኣብኣ ቁሩብ ዕቃበታት ኣላትኒ ግን ዝተፈላለያ ካምፓኒ ነዚ ክንብሎ ዝፀናሕና ብዝተፈላለየ ጥርዙ እንዳጠመታ ክሰርሓ ፀኒሐ ሕጂ ደላ ጠመተ እዛ ናይ ማድሮና ትበሃል ናይ ኣሜሪካ ሓደ ፅቡቅ ዝኾነ ተስፋ ተነቢርላ ዝነበረ እዛ ሜሪክ ትበሃል እውን ከምኡ ካብተን ሓሙሽተ ሓንቲ ኢሉ ጠቐስናየን ከምኡውን ፋይዘን ጆንሰን ጆንስ ድበሃላ ሓሙሽተአን ናብቲ ፍሮንት ላይን ኮይነን ናብ ሳልሳይ ደረጃ ናይ ፌስ 3 ክሊኒካል ትራያል በፂሐን ዘለዋ እዚኦም እዮም ሕጂ እቶም ሕጂ ንዛረበላ እዛ ሳም ወይ ከዓኒ ሰልፍ ኣምፕሊፋይን ሜሰንጀር አርኤንኤ ድበሃሉ ማለት እዩ ስጋብ ሕጂ ድረኣናዮ እንታይ ትገብር ንሕና እንተ ብምዉት እንተ ድተዳኸመ እንተ ብጥዕዩ እቲ ቫይረስ ናብ ነብስና ዳኣት ነይሩ ንድሕር ሕጂ ድግበር ግን እቲ ሜሰንጀር አርኤንኤ ድበሃል ጥራይ ናባና ካኣቱ ቅድሚ ናፍታ መልሲ ምኻደይ ክልተ ሕቶ ኣለዋ ንሽደን ብዙሕ ከይደኸመ ከሎ ራዊት ከዓ ጠለባት ከየብዝሐት ከላ ክንዝትየለን ንደሊ ቀዳመይቲ እዚ ኣነ ቀዳማይ ክብላ እሞ ኣነ እዚ ኮንስፓይረሲ ብርግፅ ገለ እዚ ናይ ቫክሲን ፓስፖርት ድበሃል ተባሂሉ እዩ ቫክሲን ፓስፖርት ከዓኒ ተኸቲብካ ዶ ተኸተብካን እንተ ደኣ ተረጋጊፁ ደን ክትገይሽ ትኽእል ምክንያቱ ፓስፖርትካ ስለ ዝነግር ንስኻ ኣንፃር ክታበት ስለ ዝኾንካ ንኻልእ ከይተኻተብካ ከይድካ ነቲ ካልእ ሰብ ኣብቲ ሕብረተሰብ ከይድካ ክትልኩመ ትኽእል መጀመርያ ሕጂ እንድሕር መፂኹም ኮንኩም ቅድም ረእኽዎ ናይ በዓል ስሞል ፖክስ ኮሎራ ቺክን ኮሎራ ሚዝልስ ጀርመን ሚዝልስ ማምፒስ ሪቤላ ሬቢስ ብምልኦም እዚኣቶም ብስእሊ መልክዕ ገይረ ከሪእኩም ፀኒሐ ሰዓት ሙሉእ እያ ውፅኤ ንመረዳእታ ክኾነና ንዕኦም ዳኣለየ ቫክሲን ኣይ ቲንክ ከም ክኢላ መድሃኒት ከም ሳይንቲስት 100% ስፖርት ካብ ድገብሮ ነገር እዩ ጉድኣት ኣለዎ ዶ ፓራሲታሞል ጉድኣት ኣለዎ ፓራሲታሞል እዛ ንሕና ከም ትሕዝ ገርና ንወስዳ ፓራሲታሞል ጉድኣት ኣላቶ እሞ እንታይ ክንገብር ኣለና ብኸመይ ክንቅፅል ኣለና ግን ጠመትኡ ኣብቲ ድህበና ክብደት ክኸውን ክኽእል ኣለዎ ኣብቲ ድህበና ውፅኢት ክኸውን ክኽእል ኣለዎ ስለዚ እዛ ማይክሮቺፕ ትበሃል ኣብዚ መንያ ሶልያና ብዙሕ እስኺ ትብዒልክ ስለዝፀሓፍኪ እያ ጥራይ ዳኣላ እምበር እዛ ሕቶስ ኣነ ብዛዕባ ማይክሮቺፕ እየ ዝዛረብ ብሎ ኢላ ትገልፅ ዘላ ሊስን ድኾነ መፅናዕታዊ ፅሑፍ ብዛዕባ ዝተፃሕፈ ብዛዕባ ማይክሮቺፕ ክንውጋእ ኣለና ድብል እሞ ከዓ ምዚ ደብልሽ ድኾነ ምስ 666 ዝተኣሳሰር ወይ ምስ ሰይጣናዊ ድኾነ ጉዕዞ ዝተኣሳሰር ገለመለ ድበሃሉ ዓይነት ርድኢታት ኣበሃህላ ብትግርኛ ተተርጊሙ ድመፀ ቪድዮታት እውን ከም ዘሎ ክዝረብ ፀኒሑ ኦኬ ኣነ ነዚ መፅናዕታዊ ፅሑፋት ከዳልዎ ከለኹ ከም ክኢላ መድሃኒት ከም ወላዲ ከም ተጠቃምናቱ ከም ናተይ ንሕብረተሰበይ ደሸግረኒ ናይ ኩሉ ሰብ ብድሆታት ክዝቲ ኢለ ደምፀ ኣለኹ እዞም ዝተባሃሉ ድኾነ ሰነድ ማለት እቲ ፕሩፍ ኦፍ ፕሪንሲፕል ድበሃል ብመልክዕ ሪሰርች ዝተገበረ የለን ኣብ ገለ ኣጋጣሚታት ብዛዕባ ኣነ ድፈልጣ ክዛረብ እንድሕር ኮይነ ትራቨል ፓስፖርት ቫክሲን ናትካ ትራቨል እቲ ቫክሲን ናትካ ኣብ ፓስፖርትካ ተኸቲብካ ራእይ ተኸተብካን ክነግር ክኽእል ኣለዎ ድብል ክትዓት መፅኡ ነይሩ ኣይ ቲንክ ክበሃል ከሎ ከማን ቢል ጌት ይመስለኒ ከም ኢልዎ ተደይ ተጋጊ እዚ ግን ኣነ ከመይ ድረኣየን እንድሕር ደይ ተኸተብኩ ኮይነ ብዛዕባ እዚ ቅድሚ ከምኡ ዘረባ ምምፅኡ ኣነ ከም ኣማኒ ኦርቶዶክስ ንኪዳነ ምህረት ካብ ዘለኽዎ ከተማ መገዲ 130 ማይልስ ዳርጋ 200 ኪሎ ሜትር ድኸውን ከይደ ቤተክርስትያን ክግልገል ከለኹ ካብዚ ሒዘዮ ድኸይድ ናይቲ ምልባዕ ናይ ቫይረስ ኣብ ቤተክርስትያን ገዲፈ ይመፅእ ነፍሲ ወከፍ ኣብ ኣደሎ ሰብ ድማ ይላባዕ ይሓምም እሱ ከዓ ንነፍሲ ወከፍ ዝረኸበ ሰብ የላብዕ እንተ ደኣ ተኸቲበ ኮይነ ወይ ክኸይድ ደይግባኣኒ ከለኹ እንተ ደኣ ከይደ ሪስፖንሲቢሊቲ ይወስድ ኣለኹን እዚ ከምዚ ዝኣመሰለ ሕማማት ከዓ ምኽታብ ደድልዮ እንድሕር ኮይኑ ወይ ክኸይድ የብለኝ ወይ ክኽተብ ኣለኒ ካብ ክልቲኡ ሓደ እዩ ማለት እዩ ስለዚ እዛ ቺፕ ትበሃል ነገር ኣነ ይፈልጣኒ ቺፕ your phone is a chip نحن extension تليفوننا everything بزعبها خلط ودليو is here everything bank detail كا contact نات كا بمولو this is a chip فتو طلع
أبيت خي تليفون كاتفي أخلا they track you where you go حجي مسألة ناي conspiracy نجر أنا entertain كجبر أي مرتني عادة بودل لنا أفلتو دروتي دحر تفلت أهليهم بملكع كم ساينتست بساينس كم كيلا مدهانيت بملكع ناي مدهانيت مرتعو ويم بحبرة تسب زتت فلت وين دحر هليو أبز كومنت صح فوق زتيلو أنا جن بزعبات conspiracy دفلت أي بلين سكفت لك هذا بزعبة vaccine of course كم كل سب سكفت لني that's why قد مدخون سب أنا كخيد دمرت مغنياتو أنا أنت دعا تخاتيبه مشدن ونعلل نيرنا متاون ديم كل يوم نمبرك أتيلا نيري اللي علل نير أنت يتعلم نحنا كابسة بليسنا قال ده يكونس نحبرة تسب ناس برقت ندحر أنا تخاتيبه بزعبو زلنا حت نسب كهب خليه بزعبانا يتعنا بزعبانا مدهانيت أفلطو دوي بلسب تخاتيبو جن أنت عينت حبريتاي كهب دخل نحبرة تسب شغلتك هلو ناي قدني كلها أنا نشغل لنا برقت جن شغلتنا أبكمزي مش الله معت لايف دلو بروجرامات على برقت شغلت دوس قمبر شغلت دخفتو ويتسفادو بنجارات أيكونني لدعم كم زغن زت خلنا تخيلكم شربلو بزح حساباتهم كمتسو بزعبا ذا فيديو دبلكايا ناي فرنش ساينتست دغبرا مثلني بخفي لاري يعني رغزي يبلين بملؤ نكاتاتلو يقريتا كابتا تعذبكوا مجمريا كن نقول سب دسمعو معنا ابيل دغبر وي مسنهنا فرحن رعدن درعن عينتا قراربا خوينا قريبا ريا مجمرتو مالتي كالوت سبات إلى تدبلو غلا زربا بزعبو عمر بلا فلتو يبلين جن نيشتي حدا غزي مسل دزته شدن افتعودخا كاباين العلي بزعبا زي جين اديتينج دبهال بزعبا تراكينج دبهال كاباين العلي نسافلو تسلو زلو نشدن غبوتا بلاتفورم Okay, so I think تا زعبيت نجر لينوم اللي سواي تا مايكروتشيبسي أنون بوجنيس سمعني vaccines ما تزالوس control نمقباري وبغيرهم أبى أخلو مستا vaccine مايكروتشيب وقنا يوم دليم قال زبلي حجي I don't كساكن دي يوتسب aware كوين زولو ممتع ايفون ويد ما سمارت تلفون دحر لومي بزعبا زهلونا تراكين تزي تشجرنا حاش they already tracks us already tracked كويناينا مس كورونا فيروس ممتعو انت ريخم كاش قديلي بقطرين نخفل زلنا cashless transactions بزيحيو so already تبانكنا they know it so انتي نتفقون فلطلو تليفوناتنا مبزحتو إذا زدت فاني المثل نمبر دمتنا ون مزجبي نابنت أليكسا ناي جوجل تمزجوبع already تفليتو يزي already tracked كوين ناينا جن مس فيروس مس vaccine tracking زبهال كساب حجي أبتي ناي vaccine field يلن كساب حجي مس tracking زتحاز نجر يلن and tracking chips دما زنا أسد tracking chips كتسرح استخاله ستها بتليفون ناتي زلا مش تزنا أسد نسخة بملكة سيرينج أي تأتوني سايزون أب سيرينج زاتو يكون ده حركة I don't know زغربة أوان حكمنا خيركم تليفون تخونكم كم تني هاجرنا تي 21 جيج قال تريفي كولومي دقيقة تمرفق كوين دولار درجة كم استواقع كاس يسمع كان يخوما بتعم دقيقة كوين دولار تي تمرفق إنه بعلو كابتايتاني مسرح له قال كم زدتنا له كنسو إذا متعر لا دحر بايتا انتايا تبل 9 كميتي effective كم زان رياضة لنا زي vaccine زي 9 كميتي effective كالوت vaccine كم عينت efficacy يبلومن ويكم عينت بقعت يبلومن سلازي 9 كميتي انت دا خوينو كابتم دحزوم لعلي 4.3 شه 9 ترايوم تلقيفهم إذن تاي مالتيو نزيوم أكلتا جروبيام لما أقولوهم نزيوم قال يوم الفاكسين مدهاني دلو نتيوم قال يوم كا مدهاني ديبلو مالتيو كمو جيرو مسكتبهم اتوم مدهاني دلوهم كابزياتهم أزيوم وحدات راحم تلقيفهم إزيوم قلنا أرقب بمولهم تلقيفهم مالتيو كورونا فيروس دلو انفايرمنتال بقونلو قل معك بدهوتات اللهم مزدمت انتايم دقبرو تي فيرال ديليفري كان حج نبرنا تي سام فاكسين بهال مالتي مجمريا نزي اتا
تا نانو بارتيكل يا مثلا نابشيب تغيرات سب ترجم دهبا دلو نانو بارتيكلز جن قال ننوح وان كاب صنعنا مدهانيت مسارحيتات يوم نزياتهم قال كافتي حجاز جغبرو علامه انتايو از نانو بارتيكل نتلك عناي وحيونا باهر دلو نا وحيونا بسنطا دخلو ገጸ ባህሪ ኢንጂነር ብድኾነ መልክዑ ይስራሕ ሞኒ ኣፍታ ማእኸልናታ ግን ነታ ተድልየና አርኤንኤ ቅድሚ ሕጂ ኢልና ነርና ጠቂስና ያለና ንዓኣ ሒዛ ትኸይድ ማለት እዩ። እታ አርኤንኤ ከዓ እታ መሰንጀር አርኤንኤ እያ ትኸውን ደላ ከምቲ ሽደን ድበሎ ስጋብ ሕጂ ነቲ ቤዝ ፔየር ናይዚ ኮሮና ቫይረስ ኮምፕሊትሊ ተሰሪሑ ኣሎ። ነዚ መወከሲ ብምግባር እታ ናይዛ ስፓይክ ፕሮቲን ወይ ከዓ ኤስ ፕሮቲን ትበሃል ደላ ኣላልዮም ነዛ ሲኮንስ እዚኣ ማለት እዩ ንዓኣ ከመይ ገራሳ ንበይና እቲ ቫይረስ ደይኮንስ እታ ሲኮንስ እዚኣ ንበይና ዘላታ ከመይ ገርና ኢና ንዓኣ ናብታ ዋህዮ ክነእትዋ ንኽእል። ኦኬ ሶ ነቲ እታ ዋህዮ እታ ቫይረስ ኣላ ካብኣ ሲኮንስ ናታ ወይ ከዓ እታ ቤዝ ፔየር ናታ ኣለልዮም ናብታ ዋህዮ ናታ ኣትወላ መለለይ ይገብርዋ። ኦኬ እዚኣ ድሕሪዚ እታ ትራኸበላ ማለት እዩ እታ ሪሰፕተር ንብላ ማለት እዩ። በዚኣ ጌራ ምስ ኣተወት እንታይ ኢና ንርኢ እቲ መሰንጀር አርኤንኤ ከም ዝገፀ ባህሪ ኣለዎ ኦልሬዲ መልእኽቲ ሒዙ ኸይድ ስለ ዘሎ እቲ ናህና ዲኤንኤ ወይ ከዓ እቲ ናህና ስርዓተ ምክልኻል ንዕኡ ድኸውን ነገር ይሰርሕ ማለት እዩ። ልክዕ ኣብ ናህና ኢሚኒቲ ምስ ኣተወ እቲ ናህና ኢሚኒቲ ነቶም ዋህዮታት እቲኦም ድመስሉ ልክዕ ከም ፕሮቲን ከም ካልእ ፕሮቲን ንዓኣ ፕሪንት ይገብራ። ሕጂ ንዓና ድወሃበና ደሎ ኣብቲ ቫክሲን እቲ ቫይረስ ኣይኮነን እንታይ ደኣ እታ ፕሮቲን ጥራሕ እታ ስፓይክ ፕሮቲን ትበሃል ንበይና ትወሃበና ደላ ማለት እዩ። እንድሕር እታ ስፓይክ ፕሮቲን ንበይና ኮይና ትወሃበና ደላ ከምዚ ንሪኦ ዘለና እቲ ናህና ኣካላት እዩ ንዓኣ ድሓር ዝሰርሓ ኣብ ውሽጢ ኣካላትና ምስ ኣተወት ልክዕ ከምኣ እቶም ስፓይክ ይራብሑ ማለት እዩ። መሰንጀር አርኤንኤ መልእኽቲ ሒዙ ጥራይ ድኸይድ መልእኽተኛ ማለት እዩ። ኣብ ክንዲ እቲ ቫይረስ እቲ መልእኽተኛ ይወሃበና ስርዓተ ምክልኻል ናህና እዩ ንዕኡ ከምኡ ገይሩ ዝሰርሓሉ። እዚ ከምኡ ገይሩ ምስ ሰርሐ ኦልሬዲ ጋሻ ስለ ዝኾነ ናህና ቲ ሴልስን ቢ ሴልስን ድበሃሉ ነዚ ከም ጋሻ ወይ ከዓ ተጓዳኢ ይሓስብዎሞኒ ነዚ ተጓዳኢ ነገር ከዓ መፂኦም የጥቅዕዎ ይኣልይዎ። ነዚ ዲቨሎፕ ድገብሩ ደለዉ እምበኣር እዞም ፋይዝ ድበሃሉ ወይ ከዓ ቢንቴክ ድበሃሉ ናይ ጀርመን እዮም። እንታይ እዮም ድገብሩ ደለዉ ነታ ስፓይክ ፕሮቲን የለልይዋ ድሓር ነዚ ሲንተሳይዝ ገይሮም መሰንጀር አርኤንኤ ማለት እቲ ሲኮንስ ኣውፅኦሞ ደለዎ ናይታ ስፓይክ ፕሮቲን ይገብሩ ነዚ ድሓር ናብ ኣካላትና ንኽኣቱ ብናኖ ፓርቲክል ገይሮም ይሽፍንዎ ተሰካሚ ማለት እዚ ኣብ ናህና ዋህዮም ምስ ኣተወ ሽዑኡ እንታይ ይድገብር እቲ ናኖ ፓርቲክል ዲዞልቭ ኮይኑ ስርሑ ሰሪሑ ከምዚ ሻትሊንግ ሮኬት ክትሰድድ ከለኻስ ነታ ሮኬት ድስከማ ነዳዲ ድፀውር ብዙሕ ነገር ድገብር ኣለዎ ድሓር ካብ ጠፈር ምስ ሓለፈ ይድርበ ማለት እዩ። ስለዚ ወላ ሓደ ሽግር የብሉን። እዚ ከዓ ኣብ ኣካላትና ምስ ኣተወ ወላ ሓደ ጉድኣት ደይብሉ ንኣካላትና ብድቐረበ መልክዑ ድኾነ ትሪገር ክገብር ደይክእል ነገር ማለት እዩ። ኣትዩ ነዚኣ መልእኽቲ የምፅኣ ከምታ ድበልናዮ ከዓ ኣካላትና ነቶም ስርዓተ ምክልኻል ነዚ ክራባሕ ከም ዘለዎ ተቐቢላ ኣብ ውሽጢ በታ ሪሰፕተር እትያ ማለት እዩ የእትያ ተራባሓ ምስ በዝሐት ንዓኻ ንዓኣ ድኸውን አንቲቦዲ ይሰርሕ ማለት እዩ። ድሓር እዛ አንቲቦዲ እዚ ከምዚ ንብሎ ዘለና ነዚ ቴስት ይገብርዎ ማለት እዩ። ማሰንጀር አርኤንኤ ቫክሲን ኣብ ሰባት ይፍትንዎመኒ ናቱ ስጋዕ ክንደይ ኢፌክቲቭ ስጋዕ ክንደይ ውፅኢታዊ ምዃኑ ናቱ ግብረ መልሲ ወይ ሪስፖንስ ስጋዕ ክንደይ ብቑዕ ምዃኑ ይርእይዎ ድሓር ነዚ ግብረ መልሲ እዚ ከዓ ኣምፂኦም ናብ ሓደ ምዕቡል ዝኾነ ነዚ ግብረ መልሲ እዚ ናብ ሓደ ምዕቡል ዝኾነ ናይ ቫክሲን መልክዕ ዘለዎ ሰሪሖም ናብ ናይ ሰባት ምጥቃም ስጋዕ ክንደይ ይጠቕሚ ኣለዎ ናብ ናይ ሰባት ኣገልግሎት ክውዕል ከም ዘለዎ ይገብርዎ። ግን ከምቲ ዓንተወይ ዝበልክዎ ነብሱ ድኻእለ ብድሆታት ኣለዎ። እዚ ቀዳማይ دأكل داتا يلن هذا peer review كونه له تتوهي بدل داتا نوتهم مس فايزن بنتك نصور حسابات دالو وحبريتا دالمبري دأكل نفسه دخاله independent body ويكا مستتكال ركب دايبلو كي إلى نايز عودي كتاسيون كمزنون كلاليان اللو قدم شعوت رايخة نتوتسي تريخة إذا أوكي بقعي أيكون أنتبلو صبونا جرجن انتايو دأكل كسر سب بتعمل بزعد هو نسبي تساتي فودلو حدا خافتي كم تعنتو يدبلكو فرقم التفاكسين دلو مدهاني توهابو فرقم كات بلاسيبو دبهال injection وجيهم جن ولا حدا يبلون ولا حدا نجار يبلون injection تحنتي أنا كم حبر تسب قرب أنا بزعبة تا نتي فايزر information ويكا فايزر
safety analysis data كمتصد صبير لغمني كاب شدش أهجرات يم جرمو اتوم 42 ميتاوي دخونه قاني كاب diverse background يم جرمو زي انتي مالتي ايجاويان صلمت افريقاويان كوكيجنز لاتين امريكاويان بمولو دلو مالتي جن سقع خندي دخون ابت ديتا سكيودي 42 كام يتطرح ندحر كوينو تدترفه ترفه 50 شمونتن ميتاوي دبزح سي نايب كابي كوتاس كابي كم بمصك فلطو يدلي I think شدن ونا بزيا دسامه معي مثلا مغنياتو نعنا انترا دا اكل ديتا بزعبا نحنا دايفرسيتي ماينوريتي نبهال مغنياتو كان محجي تحمام كم نفلطو ن minority African Asian دخونو community زيادة دتك عنيرو سلازي نحنا انت عرفت الداتا عرفت clinical trial data دي هالينا نعناك وهابنا كله بخمي يتصلوا الناس سلازي فلت بزعبو بزح حتتات كل عالي قال خافت زراب خوين دولا نتبو نسيب اتي اتوم تلخوف ابزلو مسلي بلوسيبو زنبورنبر اتوم ابتخستاي دلو كم زي تلخ في زري سلازي اتوم دو تلخوف جن كابتم 94 تلخوف نز مدهانيت زي بز فيروس دو تلخوف جن ولا حدا سيريس كونسيرن كم زي بلو ولا حدا مشالو كم زي كابسر حمد بكرم دخونه دغوادا نجر كم زي بلو ميزره قال انت انا نفلتو اذا فاكسين اذا خسرح كله اب تحتي 10 ديجري سنتيغريد ويكا تحتي 10 شمونتا ديجري سنتيغريد دقمت مالتي لك احنا حنا لو نحج لايف سيلز نقمطلو كوميد سند اندحركم خوينو كسند كله ايكونن اهجرات ناب عالم ملو خمس كتاب تحس بزيك عبيت يونيفرسيتاتن ازم عبيت دخون هوسبيتالاتن كوم قرب دلوهم عادتات يلون اذن بعلو نفس دخاله تشالنج بدهو ناي انتاي دبهالي ناي نوات بدهوي برغص جن ناي 900 افيكاسي دبهال دلو تقصرقا 264 زتلخو في السبات كبصح كخلالو 94 اخو لا يكونن ازس قاعد بصح توم ناي FDA ويك authorization authority دبهالو ديك فقدوا لي خوليم ازي دحرتي شو حتى مع التقال اي انجكشن دحر مغبارو تجبره وصيتي actually up to date انت يدبل دحري the vaccine where is it دحر معلتات ينقر يا ابزي كنا فايس have been observed safely يعني رب قال قطامي 20 something days انت يدبل clinical trials to continue through final analysis at 164 confirmed cases زين 164 confirmed cases كاب كن داتا اخلو سبات يمكركبو and further collection data خايد لنا يو برغس characterization نايت فيروس نايت فاكسين انتاي مخانو تم كانديديتس من مخانو من نزي تتقمتي مستوقع خا كن داي غزي يدوسد نخن داي غزي خيشفنلكا دا مثلو حتتات كمتيم قاع حجي بز فاكسين توهابو تم كنترول تم بلاسيبو ديكونس تم فاكسين توهابو قدم حجي سارس حزوم زي نبره قدم حجي زي تلخو في سبات مخاني دفلت اتي كلينيكال ترايلز جنا دبزح داتا كم زدليو قال قنتاي نفولت نغرا ازي ناي دي ام سي يو زوت كم تدبلكو عنتوي مدغغام كيكون نمبر ناي دي ام سي ويكا داتا مونيتورينج كوميتي مالت نزي فاكسين نسرح لبيلوم نتي كلينيكال ترايلز جو ثرو اب فيس 3 كلينيكال ترايل دكبال كله بتعم بزح سب سلازقونه ناي بتعم بزحات سبات تساتفو سلازقونه ناي بحق دايليت دقونه داتا نخيكون بزح تصيد دقونه حبريتا اللي ابزن هلوه ازي دحري ناي 20 شمونتن كابتا قداميتي ناي فاكسين دحري 20 شمونتن معلتات دترخبه داتا جن كقصلالو زياد راينا لتنبري دحري زخ نديدا اكل غزي 6 ورحي 3 ورحي عمد 3 عمد معاسي دقوار سقع معاسي تشفنا الكاز فاكسين زي انت دا اقوم كوينو دحر 6 ورح دحر راح كوينو تشفنا كا دحر يطفى دحر كوينو مچم كورونا فيروس حجين دحر 6 ورحي دحري عمد كطفى ايكون المصيدلو كصنحي انكو مسانا خصنيا لك حمتن قال سارس دلو انكو مقدقن انتاي نحنا ايمينيتنا تطراينا خنطردلنا اندحر ثقيلنا هم قتلنا ب 6 ورحي تختيبكا كتابت دحر طف كوينو الفيروس ب 6 ورحي ايفولف دحر تقبر كوينو عاب بدو يفطرال مالتي ازغا نفس دخاله تشالنج برغصغا ادرس كون دلو ناي قدن ابت دمص حبريتا اخول تصي دخونه انفورميشن ددليو نغري قال
حزب عالم 7 بليون لعن 7 بليون كوميدي حكي شدن لعن 7 بليون دغون قصر لنا حزب عالم تدوز سم كسرحو دخلوا 5 مليون سلازي ازي عاد انجليز نابنت بتعمل بزح كابو تقريبا سقام مغنيات كلتو دوز لزرلك ازي 5 مليون دوز مالت انتي مالتي ن 25 مليون سب تراي كحكم دخل مغنيات كلتو دوز لزرلك እቲ ካምፓኒ እዛ ሓንቲ ካምፓኒ እዛ ፋይዝን ባንቴክን ኣብዚ ሰዓት ስጋብ 2021 ስጋብ 1.3 ቢልዮን ዶዝ ዝኸውን ከጥሪ ይኽእል እዚ ከዓ ከባቢ 600 ሚልዮን ሰባት ዝኸውን ክሕክም ይኽእል ስለዚ እዚስ ገና ብጣዕሚ ውሕድ ዝኾነ ቁፅሪ እዩ ዘሎ ስለዚ ነቶም ድሓን ድኾና ማእኸላዊ ቁፅሪ ኣብቲ 85 ሚእታዊት ናይ ስክፍታ ምሻሎ ቁጥርታት ኣለዎ 85 ሚእታዊት ካብቲ ሕብረተሰብ ምልክታት ከይርአ ነቲ ቫይረስ ተሰካሚ ክኾነሉ ዝኽእል ኣሲምፕቶማቲክ ወይ ድኾነ ጉድኣት ደየምፃሉ ዝበሃል ገና 3 ዓመት 4 ዓመት እውን ክወስድ ይኽእል እዩ 5 ዓመት እውን ክወስድ ይኽእል እዩ እዚ ንብሎ ዘለና ቁፅሪ ግምታዊ ቁፅሪ ዳኣሉ ዳኣ እምበር ገና እቲ ፍቓድ እውን ደይክረክብ ይኽእል እዩ ገና phase 3 clinical trials ዝበሃል ነዚ ይመስል ዓንተወይ ክዝትየላ ድደሊ ዝነበርኩ ገለ ካብቲ ግዜ ዝወስድ ነዚ ገደብ ደዛርበ እንደሎ እንታይ እዩ መጀመርያ ቅድሚ ዝኾነ ነገር ምግባርካ ፕሪክሊኒካል ቅድሚት እቶም ዓንተወይ ድመፃኹም ሪኢኹም ትኾኑ ኢኹም እቲ ፕሪክሊኒካል ዝበሃል መፅናዕቲ የድሊ እዩ ንሱ ከምቲ ድበልናዮ ምሽደን ከም ዝዘተናዮ ነዊሕ ግዜ ድወስድ ኣብዚ ግን ሰሙን እንደይመልእ ግዜ ይድልየካ ነዚ ነገር እዚ ንክትፈልጦ ቁሩብ ናይ ሳርስ ቅድሚ ሕጂ ዝነበረ ዴታን ነዚ ናይ ጂን ሲኮንስን ወሲኽካ ማለት እዩ phase 1 phase 2 ዳርጋ ድበዝሓ ካምፓኒታት ሓሊፈን ኣለዋ እሰን ብሙሉእ እንተን ሓሊፈን ዘለዋ ኣብ phase 3 ዕዉታት እንተዳ ኮይነን ኣትሊስት ዕዉት ዝኾነ ሓበሬታ ክመፅ እዩ phase 4 ድማ ኣብዚ ደረጃ እዚ ኮንስታንት ዝኾነ ወይ ከዓ ቀፃሊ ዝኾነ ትዕዝብቲ መድሃኒት ኣብ ጥቕሚ ዋላ እንዳውዓለ ከሎ ድኾነ ጉድኣት ከየምፅእ ካብ ትገብሩሉ ነገር ማለት እዩ ብቕልል ዝበለ phase 1 ውሑድ ሰብ ኢኻ ትጥቀም ንሱ ከዓ ተጓዳኢ ከይከውን ሳይድ ኢፌክት ወይ ከዓ ወገናዊ ጉድኣት ከይህልዎ ክንደይ ደኣክል ዶዝ ይደድልየካ ንምፅናዕ ትግበር መፅናዕቲ ማለት እዩ ኣብቲ ካልኣይ ድማኒ እዚ ሲ ኢፌክቲቭ ብውዕዲ ኣይኮነን ብዙሕ ሰብ ኢኻ ትጥቀም ንኣብነት ኣብዚ ካብ 10 ስጋብ 50 ዝኾኑ ሰባት ኣብዚ ስጋብ 500 ዝኾኑ ሰባት ብ10 ዕፅፊ ትኸይድ ማለት እዩ 500 ዝኾኑ ሰባት ትርኢ ናይ ብዙሕ ፍልልይ ድማ እንታይ እዩ ብብዝሒ ሳይድ ኢፌክት እንተዳ ክህሉ ኮይኑ ወይ ወገናዊ ጉድኣት እንድሕር ክህልዎ ኮይኑ ኣብዚ ኢኻ ብብዝሒ ትሪኦ ትዝክሩ እንድሕር ኮንኩም ናይ ኦክስፈርድ ሓቀሽደን ናይ ኣስትራዘኒካን ዝኾነ ሂክኣፕ ኣጋጢሞም ነይሩ ገለ ካብቶም ንሶም ተሳተፍቲ ዝነበሩ ኣብቲ ክሊኒካል ትራያል ቅድሚ ሕጂ ደይገመትዎ ቁርብ ሲሪየስ ዝኾነ ሳይድ ኢፌክት ስለደጋጠሞም እንደገና ከዓ እዚ ኣብዚ ድገመትዎ ዓቐን ዶዝ ወይ ከዓ ዓቐን መድሃኒት ኣብ ሓደ ዶዝ ክህሉ ደለዎ ኣብዚ እዋን እዚ ኣጃስት ይገብሮ ምውሳኽ ተድልዮ ተኮይኑ ምውሳኽ መቐናስ ተድልዮ ተኮይኑ መቐናስ ብኮንትሮል ግሩፕ ወይ ከዓ ፕላሲቦ ብምግባር ከዓ ስለድርይዎ ኣብዚ ፌዝ 3 እዚ በፂሕዎ ደሎ ሕጂ ንሪኦ ዘለና ነዛ ፋይዝ ደለታ ማለት እዩ እዚ ዳኣክል ሓበሬታ ኣኪብካ ሴፍቲ ናቱ ኣረጋጊፅካ ምስ ካልኦት ደለዉ መድሃኒታት ውድድር ወሲድካ ዝሓሸ ሚዛን ትገብረሉ ደረጃ ትበፅሕ ማለት እዩ ካብ ሃገር ናብ ሃገር ዝተፈላለየ መምርሒታት ኣለዎ ኣብዚ እዋን እዚ ግን ፓንዳሚክ ክሳዕ ዝኾነ እንግሊዝ ኣሜሪካ ካልኦት ናይ ኤውሮጳ ሃገራት እውን ኦልሬዲ ጠሊበን ኣለዋ ትደድልየን ምክንያቱ እቲ ድተጎድአ ወገነን ብግዚኡ ምእንቲ ሕክምና ክረክብ ድሕሪ እዚ እንታይ እዩ ናይ ሴፍቲ ኣናሊሲስ ምስ ረኸብካ ሴፍቲ ኣናሊሲስ ምስ በፃሕካ ኮምፕሊትሊ ኮንፈርም ምስ ኮነ እዚ ላይሰንስ ትረክብ እሞ እቲ መድሃኒት ብማስ ፕሮዳክሽን ዝበሃል ብጣዕሚ ብዙሕ ትገብሮ ኣብ ዓዲ እንግሊዝ ሕጂ ኣብ በዓል ኤንኤችኤስ ክጥቀመሉ ትጅምር ፈቆዶ ሆስፒታላት እንዳትኸድካ ከዓ ሶሪ ፈቆዶ ሆስፒታላት ፋርማሲታት እንዳኸድካ ከዓ ከምዚ ናይ ፍሉ ቫክሲን ትረኽቦ እዚ ፌዝ 4 ዝበሃል ዜርካ ድሕሪ ነዊሕ እዋን ትገብሮ መፅናዕቲ ድሕሪኡ ከዓ ምስ ካልኦት መድሃኒታት ውድድር ብምግባር ድሕሪ ነዊሕ ግዜ ምምሕያሽ ትግብኦ ነገር ብምምሕያሽ ካብ ድግበር ትዕዝብቲ ማለት እዩ ሶ ነዚ ይመስል ነይሩ ስጋዕ ሕጂ ካብ ዝረኣናዮ ብዛዕባ እዚ ገለ ካብቲ ደሎ ብድሆታት መጓዓዝያ ቀረባት መኻዚኖ
ናይ ላይሰንስ ካብ ዓዲ ናብ ዓዲ ስለ ድፈላለ ኣፍሪቃውያን ሃገራት ብርግፅ ነዚ ብዙሕ ተፃብኦ ክመፅእ ናብ ኣፍሪቃ ምክንያቱ ከምቲ ድበልናዮ ከምቲ ዓንቲ ወዲ ዘተናሉ ንዓና ብዛዕባና ተፀንዐ ነገር ኣብቲ ዳይቨርሲቲ ኢንክሎዥር ገለ ድበሃል ናይ ኤቲካል ስታዲስ ኣብቲ ክሊኒካል ትራያል ፋርማኮቪጂለንስ ካብ ዓዲ ናብ ዓዲ እውን ስለ ዝፈላለ ብዙሕ ብድሆታት ክገጥሞይ እንተኾነ ግን ናይ ኣምላኽ ይሓይሽ ኣብኡ ደሎ ሕብረተሰብ ብዙሕ ኣይተጎድአን ስጋዕ ሕጂ ከምቲ ደለዎ ክቕፅል ከዓ ንምነ ኣብ ድቕፅል ቪድዮና ብዛዕባ እቲ ደሎ ምዕባለታት እንታይ ምዃኑ ከመይ ገይሩ ንዓና ከም ሕብረተሰብ ክጠቕመና ይኽእል እንታይ ንሕና ክንፈልጦ ድግባኣና ክንዝቲ ኢና ንሎሚ ዝነበረ ትዕዝብተይ ትሕዝተይን ነዚያ ትመስል እንተ ደኣ ሕቶ ሃልዩ 2-3 ክንምልስ ንሽደን ብደይ መደቢዕ ሒዘዮ ዘለኹ ካብኡ ብምቕፃል ግን